ካብ ሓድነት ወፃኢ ወይ ከዓ ዝኾነ ፀርፊ ተሎ ተቐባልነት የብሉን ኢልና ተዛሪብና ኢና ቅድሚ ዝኣገረ። ስለዚ ፕሊስ ኣሕዋት ኣብ ሕቶ ተኸድና ፅቡቕ ነይሩ። እታ ሕቶ ቀፅል። መን እዩ ነይሩ ሕቶ? ገዳይ ዲኻ ነርካ? ገዳይ ሕቶኻ ኣቕርባ እሞ ድሓር ነያና ኤነርጂ ክንቦ። ናባኹም መድረኽ። ታንኪዩ ታንኪዩ ሃድነትና። ያ ብዝኾነ እንታይ ኣሎ ይመስለኩም፣ ከምቱ ዝበለቶ ሃድነትና ንዝኾነ ዝመፀ ነገር ክንቅበሎ ክንክእል ኣጆኹም ክንብሎም ገለ ኣድላይነት ኣለዎ። ግን ህግን ስርዓት ብዘለዎ ዓይነታት መልክኡ ከዓ ንባዕሎም ከዓ ኣስተዋፅኦ ክኾኖም ምክሪ ካብቲ ናይ ዘሎ ክኢላታትን ገለ ጥቆማ እንዳሃብና እንተከድና እውን ፀገም የብሉን ዝብል እምነት እዩ ዘለኒ። ተመሓይሾም ዝበለፀ ከዓ ነቱ ዕላምኦም ሽቱ ክሓርም ድልዱል ዝኾነ ኣወዳድባን ኣሰላልፋን ነቱ ማሕበሮም ሒዞም ክቅፅሉ ርእይቶና ብፅፈት ክቅፅል ኣለዎ። ነዋም እውን ኣስተማሪ ስለ ዝኾነ ማለት እዩ። ካሊእ እንታይ እዩ ክቡራን ኣሕዋት፣ ኣነ ንሻም ሻም ዝሓተካ ሕቶ እንታይ እዩ? ሕቶ ምሕታት ኣይንፅላዮ፣ ግን ኣነ እውን ክረዳእ ብሓንሳብ ከዓ ንመፃኢ ክንቅፅል። እቲ ሕቶይ ቅድሚ ሕጂ ኣብቲ ናይ ሰመር ዋን ምስቲ ናይ ብራይት ፊውቸር ናቶም ሊደር ኮይንካ ኣመራርሓ ሓላፊነት ነይሩካ፣ ምስኦም ተወዲብካ ከም ትቅፅል እፈልጥ እየ። ምስኦም ከዓ ኣባል ምዃንካ እፈልጥ እየ። ብዙ ግዜ ተዓዲምካ እውን ዝሃብካዮ ርእይቶታት እውን ማረጋገጫ ስለ ዘለኒ። ኣንታ ገዳይ ሓወይ። ኣብቲ ናይ ሕቶይ እኮ እየ ዝከይድ። ወላኪን ናይ ውልቂ ሕቶ ኣይኮነን ኣብዚ ዘሎ። እዚኣሲ ተንብባ እንድሕር ኣለኻ ኮይንካስ እንታይ ኣርእስቲ እዮም ሒዞም መፂኦም ዘለዉ እዞም ሰባት እዚኦም? ናብቲ ኣርእስቲ እኮ እየ ዝኣቱ። እዋ እሞ እስኻ ናብ ውልቀ ሰብ ትሓትት ኣለኻ። ውልቀ ሰብ ኣይትሕተት። ነቶም ጥርናፈ ተጠርኒፎም መፂኦም ዘለዉ ንዓኣቶም ብኸመይ ሓድነት ክትገብሩ ኢኹም? ብሓድነት ዝብል ድምፂ እዮም መፂኦም ዘለዉ። ናቱ ናይ ውልቁ እንታይ ውድብ ኣለዎ ከምዚ ጥርነፍ ናብኡ እዚኣ በጃኹም ግደፍዋ። ናብታ ኣርእስቲ ሒዞማ ዝመፁ ናብኣ ንኺድ። ኦኬ፣ እሺ፣ ኦኬ። ስለዚ እንታይ እዩ እቲ ሕቶይ ብኣጠቃላይ ዝሓተካ፣ ናይ ፖለቲካ ሊደር ናይ ማሕበር ሊደር ኮይኑ ዝቅፅል ዓይነታት ኣካይዳ ኣሎ ዶ? ናይ ምንታይ ናይ መን ተመክሮ እዩ? ከመይ እዚ ነገር እስቲ ኣብርሃለይ ክብለካ ይደልየ። ክልተ ነገራት፣ ብከመይ ኢኻ ታካይዶ? ሓይሊ ዓቅምን ፍልጠትን ክእለትን ገለታትን ኣብዚታት ክንደየናይ ተፃዋሪነት ገለ ግበረለይ ክብለካ እየ። ኦኬ፣ ሻም ናባኻ ይመስለኒ እቲ ሕቶ። እቶም ካልኦት እውን ተወሳኺ መልሲ እንድሕር ክትውስኹ ድግፍዎ ደሊኹም ንሻም ከይት ኣለኒ ኢልኩም መፅሓፉ ሬድ ኦፍ ክንገብረልኩም። ሻም ናባኻ መድረኽ። ኦ፣ ሬድ ኣለካ? ኦኬ። ሕራይ ሬድ ኦፍ ገይረልካ ኣለኹ። ናባኻ መድረኽ። ያ፣ ሕራይ፣ ሕራይ። ብዝኾነ ግደይ ሕቶ ምሕታት ንስኻ ፖዘቲቭ ኮይንካ ነቲ መልሲ ተቐበሎ። ካልእ ኣነ ከምቲ ሕቶኻ ስምዒታዊ ኮንካ ዝሓተትካዮ ከምኡ ስምዒታዊ ኮይነ ክምልሰልካ። መጀመርያ ነገር ኣባል ብራይት ፊቸር ኢኻ ዝበልካኒ፣ ኣነ ኣባል ብራይት ፊቸር ኣይኮንኩን። ርግፀኛ ኮይንካ ማስረጃ ኣለኒ ገለመለ ስጋዕ ክንዱ ምዃነይ እውን ንዓይ ኣባል ብራይት ፊቸር ምዃነይ ገበና ኣይኮነን። ስጋዕ ክንድኡ ብኤቪደንስ ንዓይ ክትሕዘኒ ምድላይካ ንምንታይ እዩ ኣይተረዳእንን። ካልኣይ ኣብ መሪሕነት ኣለኻ ኢልካኒ። ስጋዕ መሪሕነት ዝኣክል ቴንኪዩ ንዕኡ ስጋዕ ክንድኡ ቦታ ዝሃብካኒ። ኣብ መሪሕነት እውን የለኹን። ግን ዋላ ሕጂ ክነግረካ ኣነ ኣብ ብራይት ፊቸር ዝሰማማዓሉ ሓሳብ ኣለኒ። ብራይት ፊቸር ይኹን ካልእ ዝተወደበ ብዛዕባ ኤርትራ፣ ናይ ኤርትራ ቃልሲ እቲ ዕላማይ ገይረዮ ሕጂ ሎሚ ኣብዚ መፅአ ዘለኹ ኩሉ እቲ ምእንቲ ኤርትራ ዝቃለስ ናብ ሓደ ንምምፃእ እዩ። ኣብ ብራይት ፊቸር ይሃሉ ዋላ ኣብ ስምረት ይሃሉ ኣብ ካልእ ይሃሉ፣ ሕጂ ንዓይ ናይ ብራይት ፊቸር ዘሎ ናይ ፖለቲካዊ ኣረኣእያ ናቶም፣ እቲ ናቶም ፖለቲካ ፍልስፍና ናቶም ንዓይ ሓንቲ ኣይጠቕመንን እዩ። ንዓይ ናይ ስምረት ዘሎ ፖለቲካዊ ሓሳቡ ንዓይ ሓንቲ ሕጂ ኣይጠቕመንን እዩ። ንዓይ ዝጠቕመኒ ሕጂ ሃገር ኤርትራ፣ ህዝቢ ኤርትራ ምድሓን እዩ። ህዝቢ ኤርትራ ሕጂ ናይ ብራይት ፊቸር ሓሳብካ ኣብ ቦርሳኻ ኣቐምጦ እየ ዝብሎ። ናይ ስምረት ድዩ፣ ናይ ሃገራዊ ድሕነት ድዩ፣ ናይ ካልእ ውድብ ሓሳብካ ፖለቲካዊ ናትካ ፍልስፍና ኣብ ቦርሳኻ ኣቐምጦ። ሃገር እሞ ደድሕና፣ ሃገር ምስ ደሓነ እቲ ህዝቢ ንዕኡ ዝመምኦ ሓደ ህዝባዊ መንግስቲ ምስ ገበረ፣ ሓሳብ ኣለኒ ንሃገር ዘርብሕ፣ ንሃገር ዘልምዕ፣ ዘንቅሕ ሓሳብ ኣለኒ እንድሕር ዳ ኢልካ፣ ብድሕሪኡ ዓብዪ ሚድያ ኣለካ፣ ነፃ ዲሞክራሲያዊ ዝኾነ ስርዓት እንድሕር ዳ ጌርና፣ ነዚ ተጠቒምካ ሓሳብካ ተስርፅ፣ ህዝቢ እንድሕር ዳ ተቐቢልዎ ከዓኒ፣ ናይ ፖለቲካ ስልጣን ተወዳዳሪ ኮንካ ሞር ኣብ ስልጣን ትመፅእ ማለት እዩ። ሕጂ ግን ናይዚ ኢኻ ናይዚ ንዓይ እቲ ፐርሰናል ሕቶ ምሕታትካ እሳ ኦኬ፣ ፅቡቕ፣ ግልፂ ኮነልካ። ግን ሓደ እቲ ስምዒታዊ ኮንካ ንሰብ ከምዚ ክሽቑረር እሞኒ፣ ኣነ ዋላ ህግደፍ ኢኻ፣ ኣነ እኮ ኣብ ህግደፍ ዘለዉ ኣሕዋተይ ናብዚ መፂኦም ሓድነት ክኾኑ ምሳና ኸ ኣነ ዝቃለስ ዘለኹ ኣይኮነን ዶ ብራይት ፊቸር፣ ኣብ ብራይት ፊቸር ሲ ዝሰማማዓሉ ሓሳብ ኣለኒ። ኣነ ዋላ ሕጂ ክነግረካ ንዓይ ከምዚ ሕሰብ፣ ከምዚ ኣይትሕሰብ፣ እዚኣ ትቐበል፣ እዚኣ ኣይትቀበል ዝብል ጅሆ ዝሕዝ፣ እዚ ንኸይዛረብ፣ ንኸይሓስብ፣ ንኸይንቀሳቐስ ዝገብር፣ ጅሆ ዝሕዝ ለክዕ ፀረ ዲሞክራሲያዊ ኣካይዳ ዝቃለሶ ዘለኹ፣ ንዑ ቃለስ ኣለኹ። ብመሰረቱ ግን ኣነ ኣባል ናይ ብራይት ፊቸር ኮይነ ኣይፈልጥን እየ፣ ኣይኮንኩን፣ ኣብ መሪሕነት እውን የለኹን። ብዛዕባኡ ተዓዲሞም ዝገብሮ ነገር የለን። እዚ ንዓኻ እውን ንሚዛንካ ፅቡቕ ኣይኮነን። ምናልባት ካልእ ሻም ንዓይ ትፈልጠኒ ኢኻ፣ ብርግፅ ኣይተጋግሃን፣ መንነተይ ኣነ ሻም ምዃነይ ትፈልጥ ኢኻ። ግን ምናልባት ተወርጃቢርካ ከይከውን ፅቡቕ ጌርካ ክስታይ ግበሮ። ኤቪደንስ ኣለኒ፣ ንስኻ መራሒ ምዃንካ፣ ኣባል ምዃንካ ገለ ተልካ እውን ኣምፃዮ። ኣነ ግን ዋላ እቲ ብራይት ፊቸር ከማን ኣብዚ ምሳና መፅኦም ከዓ ክሰርሑ ኣነ ዋላ ሓንቲ ፀገም የብለይን፣ ዋላ ሓንቲ ሽግር የብለይን። ኣነ ግን እቲ ሕቶታት ናብ ካልእ ዳይቨርት ዝገብረና ብዛዕባ ኤርትራዊ ሓድነት ናይ ሎም ምፅንያ ዘለና ቶፒክ ኣብኡ ቴንሽን ጌርና ከመይ ጌርና ክንሰርሕ ንኽእል? ግደይ ካብ ንዓይ ሕቶ ክትሓተኒ ምስ መፂኻ ክሰርሕ ኢልና ከመይ ጌርና ናብ ተግባር ክንከደሉ መገዲ እንተትመፅእ ፅቡቅ ኮይኑ ይስምዓኒ። ዋላ ሓንቲ፣ ከምዛ ኣብዛ ሚድያ ዘለና፣ ያው ኣብ ሚድያ ኢና ካብ ዘለና ምፃእ ተዓደም፣ ብግልፂ ኣነ ኣይኮነን ዶ ብዛዕባ ናይ ፖለቲካዊ ረኣያይሲ፣ ኣብቲ ኢንዲቪድዋል ናተይ ፐርሰናሊቲ ክትሓቶ ዘለኻ ነገር ምንታን ምሳይ ተኣማሚንካ ክትቃለስ ተሓቲትካኒ ብግልፂ ኮይኑ ክምልሰልካ ይኽእል። ኣይኮነን ንዓኻስ ብቢልዮናት ኮንትሮል ገይሩ ሃብቲ ናይ ዓደይ ዝቃለስ ዘሎ ንዕኡ ከማን ብግልፂ እዩ ዝቃለሶ ዘለኹ ኣነ። ስለዚ ፀገም የብሉን እቲ ንዓኻ ዝስምዓካ ምሕታትካ። ስለዚ በዚኣ ከስፅራ ተኸስያ። Thank you, my friend. ኦኬ፣ thank you ሻም ክቡር ሓው። ካብ እስትኹም ሽሙ ከይገብሩኹም ከምኡታት መልሲ ክመፅእ ከሎ ዝተሰገርኩሞ ንሕና እውን ጠጠው ከነብሎም ኢና። ንኣብነት ካብቲ ሒዝኩሞ መፂኹም ዘለኹም ኣርእስቲ ካብኡ ከስሕቱኹ እዮም፣ እቲ ክትሃርምዎ ዝደለኹም ሸታሕ ከብሉኹም እዮም፣ ኣብ ካልእ ገፅኩም ክትኣትዉ ኢኹም። ስለዚ ሰላም ኣድሓነት፣ እንታይ ኣነ ሕጂ ንዑ ጥራሕ ዘይኮነ ክምልስ ደልየ፣ ምናልባት ንኻልኦት ርእሲ እቲ ሓንጎሎም ከርስሕ ዝኽእል ስቕ ኢሉ ኣብ ኮንፊስ ከይኣትዉ ምንታን ንኹሉ ሰብ ደሎ ከይድሓር እቲ ሕቶ እውን ንባዕሉ ትኽክል ዘይኮነ ከምዚ ርግፀኛ ኮይኑ ንዓይ ብዙሕ ብዛዕባይ ዝፈልጥ መሲሉ ገለ እዩ ክዛረብ ፀኒሑ እሞ ጌጋ ከም ምዃኑ ንቐፃሊ እውን ከምኡ ዓይነት ክሳይ እቲ ሰብ ክርድኦ ነቲ ካልእ ሰብ እየ ኣነ ዝምልስ ፀኒሐ ንዑ ኣይኮንኩን ጀነራል። ያ፣ thank you፣ የቐንየልና። ያ፣ ሰብ ኣበይ ነይሩ እዩ ትብል ኢኻ? ኣብዚ ግዜ እዚ ግን ኣበይ ኣሎ ኢኻ ትብል? ኖ፣ እሳቶም ናብ ከምኡ ገጾም እዮም ተኣሽሙ ዝኾኑ ኸዓ። ሰብ ናይ ቀደም እንድሕር ሓጢኣተኛ ነይረሲ፣ ሕጂ እንድሕር ኣብ ሃይማኖት ኣትየ ቀደም ሓጢኣተኛ ኮይነ ክለዓል ኣይከኣልን እየ፣ ኖ። ስለዚ ቁሩብ ናብኡ ኣብ ዘየድሊ መንገዲ ከይንኣቱ ኢለ እየ። ሕራይ፣ ናባኻ ኣያና ኤነርጂ ኣለኻ ዶ? ኣለኹ፣ ኣለኹ፣ ኣለኹ። ደሓን፣ መቸስ እንታይ እሞ ክትብል፣ ዝኾነ ኮይኑ፣ ኣነ እንታይ ክብለኩም እደሊ መስለኩም፣ ክቡራት ኣሕዋት? እንታይ ኢልኩም እዞም ትሽዓተ ዘለና ክዳር፣ ኣብ 3 ወርሒ፣ ኣብ 3 ንወርድ፣ እቲ ካልእ ይወስዱ ዝብል ዓይነት ሕጂ እውን ደጊምዎ ነይሩ እቲ ምክትል ኣቦ ወንበር ተኽለ ኪዳነ። ናብ 3 ወርሒ ደኣ እሞ እቲ ስራሕ ድሮ ናብ ምልምማድ እናኸድካዮ ከለኻ፣ ስለምንታይ ኣብ 3 ወርሒ ድሮ ክትለማመድ ኢኻ እምበር ሙሉእ ስራሕ ክትሰርሕ ኣይትኽእልን ኢኻ። ነቲ ወሲድካዮ ዘለኻ ሓላፍነት ካብኡ ናብቲ ካልእ ክትከይድ ከለኻ ሲ ንዝለዓት ነቲ ስራሕ ዘይፅፉፍ ክገብሮ ዶ ይክእልን? ሕጂ ካብ ከምኡ እቲ ዝሓሸ ሲ ኮሌጃል ኮንኩም ክትዓዩ፣ ኮሌጃል ኮንኩም ክትዓዩ። እታ ኣደ ወንበር ከም ኣደ ወንበር ኮይና ነቲ ኣኼባታት ትገብርዎ። ሎሚ እቲ ሓደ ኣቦ ወንበር ኮይኑ የብል ማለት ሲ ኣድሚን ኮይኑ ይሰርሕ፣ ብመራኸቢ ስለ ዝኾነ። ዳሕራይ እቲ ሓደ ኣብቲ ናይቲ ነቲ ኣኼባ ዝኣክል ዳ እምበር እቲ ስራሓት ሲ ኣብ ዴሞክራሲያዊ ኣሰራርሓ ንሓደ ፕራይም ሚኒስተር ክትመርሖ እንተ ደኣ ኮንካ፣ ንሃገር ክመርሕ እንተ ደኣ ኮይኑስ ናይ 4 ዓመት ኢኻ ትህቦ። ናይ ዓመት ናይ ገለ ዝበሃል የለን። ኣብዚ ስዊዘርላንድ እንታይ ይጥቀሙ መስለኩም? እዚ ብሃገር መጠን ትሽዓተ ከምዚ ናታትኩም እቶም ሸውዓተ ኣብ ዓመት እዮም እቲ ቦታ ነቲ ሓደ ይሳግ ማለት ኣይኮነን። ኣብ 3 ወርሒስ እንታይ ዓይነት እሞ እቲ ልምዲ ናይቲ ስርሓት ከመይ ጌርኩም ከ ከተካይድዎ ትሓስቡ? ሕጂ እዚኣስ ንዓይ ኣይበርሃትለይን ኣላ። ሕሰቡላ ዶ እየ ዝብለኩም። ኦኬ፣ ኣደ ወንበር ደሃይ ተጥፍእ ኣለኺ። ሕራይ፣ መን እዩ ክምልሳ እዚኣ? መን እዩ ክምልሳ? ኣነ ክምልሰሉ ደሓን ይስማዕ ኣለኹም? ያ፣ ትስማዕ ኣለኻ፣ ናባኻ። ሕራይ፣ ኣነ ተኽለ፣ ብጣዕሚ ፅቡቕ ሕቶ እያ ክቡር ሓው፣ ምኽንያታዊ ሕቶ እያ ከዓ፣ ሓቀኛ ሕቶ እያ። ምኽንያቱ ሓደ ስራሕ ትንክፍ ኣቢልካ ክትገድፎ ኣብ መፈፀምቱ ወይ ከዓ ዝተወሰነ ስራሕ ከይሰራሕካ ክትገድፎ ፅቡቕ ኣይኮነን። ዋላ ነቲ ተሓታትነት ዋላ ነቲ ትካላዊ ኣሰራርሓ እውን ናብ ጋሕመጥመጥ ክእትዎ ይኽእል እዩ። ንሕና ግን ምስቲ ጀመርቲ ብምዃንና ኢና። ምኽንያቱ ዓቕሚ ዘለዎ ሰብ ድሒሩ ክመፅእ ይኽእል እዩ። እቶም ሒዝናዮም ዘለና ሰባት ከዓ ዓቕምና ትሑት ክኸውን ይኽእል እዩ። ነቲ ሰብ እቲ ዓቕሚ ዘለዎ ንላዕሊ እንዳምፃእኻ እቲ ዓቕሚ ዘይብሉ ከዓ ንታሕቲ። ዝያዳ ከዓ ዲሞክራሲያዊ ባህሊ ንምዕባይ ኢልና ዝገበርናዮ እዩ። ስለዚ ትኽክል እዩ እቲ ሕቶ። ከም ሕቶ ጀመርቲ ስለ ዝኾንና ኢና ገና ሕጊ ህንፃን ንዓለና ሕግታት እውን ኣይወዳእናያን ኣለና። ስለዚ ኣብቲ ሕጊ ህንፃን ኣብቲ ስሩዕ ናይቲ ማሕበር ህይወት ምስ ኣተና እዚ ትብሎ ዘለኻ ዳግማይ ግምት ክንገብረሉ ኢና ዝብል ግምት ኣለኒ። ብሓፈሽኡ ግን ንሕና እቲ ስቕ ኢልካ ስልጣን ሒዝካ ርስቲ ምግባር እውን ንባዕሉ ሓደ ካልእ ልምዲ እዩ። ስለዚ ንዑ እውን ንኸነፍርሶ፣ ካልእ እውን እቶም በላሕቲ ሰባት ኩሉ ግዜ እንዳተቀያየርካ እንድሕር ኬድካ እቲ ዓቕሚ ዘለዎ ሰብ ከዓ ነቲ ቦታ ንክሳተፎ ብዝብል እዩ። ስለዚ ፅብቕቲ ሕቶ እያ። ብከምዚኣ ተረዲኣትካ ተኮይና ብከምዚ ክምልሳ። Thank you። ሕራይ ሳንታ ክላራ ኣለኻ ዶ? ኦኬ፣ ሕራይ ናባኺ፣ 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 ናባኺ። ናባተይ ከልዕል ኢለ እየ። ኣነ እውን ነብሰይ ክነቅፍ ፀኒሐ ሓቂ። ፅብቕቲ ሕቶ እያ እዛ ሕቶ ዘምፅኣ ኣብ 3 ወርሒ ዝበዝሕ እኳ መሊስዋ እዩ ኩላ ዳርጋ ተኽለ ኪዳነ። ግን ልክዕ ከምቲ ዝበሎ ከዓኒ ኣብ 3 ወርሒ ምግባርና እቲ ሕጂ እንዲ እንዳተጣራነፈ ዝመፅእ ዘሎ እቲ ሰብ ኩሉ ማለት እዩ። ማለት ኣፀቢቕና ኣይደልደልናን ዘለና። ልክዕ ከምቲ ዝበሎ ከዓ ሓደሽቲ ይመፁ፣ ክእለት ዘለዎም ይመፁ። ዋላ እውን ኣብቲ ቀዲሙ ተመሪፁ ዝፀንሐ እውን ቁሩብ ብዙሕ ከስርሓካ ዘይክእል እውን ክትረክብ ትኽእል ኢኻ ማለት እዩ። ወይ ብዙሕ ነጢፉ ምሳኻ ዘይሰርሕ ብስራሕ ምኽንያት ድዩ ብክእለት ምኽንያት ድዩ ክህሉ እዩ ምሳኻ ማለት እዩ። ስለዚ ኣብ 3 ወርሒ እንድሕር ጌርካዮ እቲ ስንፍ ዝበለ ብስራሕ ምኽንያት ድዩ ወይ ብዓቕሚ ምኽንያት ድዩ እንዳኣለኻ እቲ በሊሕ ዝመፀ ከዓኒ ንላዕሊ እንዳምፃኻ ግን እቲ ኦልሬዲ ደሓን ክቕፅል እዩ ትብሎ መሪሕነት ዘለዉ ናይ ግድን ክወርድ ኣይኮነን። ካልኣይ ተመሪፁ እውን ኣብኡ ከሎ ክቐፅል ይኽእል ስለዝኾነ፣ ስለዚ ነዚ ንምምያሽ ኢልና ዝገበርናዮ ምኽንያታት እዩ። ንቐፃሊ ከዓኒ ምስ ግዜ ምስ ምስ ግዜን ምስ ልምምድ ስራሕን እንዳመሓየሽናዮ ክንከይድ ተስፋ ንገብር። የቐንየልና። የቐንየልና። ሕራይ፣ ወዲቑ ነይሩ። መን እዩ? ሳንታ ክላራ ድዩ ነይሩ ዓንቶይ? ወዲቕካ ኣለኻ፣ ገዲፍካ ዲኻ? ኢድካ ኣውሪድካ? ኦኬ፣ ሕራይ። ሕራይ ሱሳን እስከ፣ ሕጂ ሕራይ 61፣ ኢድካ ሓፍ ተብል ተውርድ፣ እስከ ናባኻ እስከ ሕጂ። ሕጂ ሕራይ 61። እቶም ካልኦት ከዓ ሕቶ ዘለኩም፣ እዞም ኣጋይሽና ከይከዱ ከለዉ ኣብ ሕቶታት ኢድኩም ሓፍ ተተብሉ ጽቡቕ ነይሩ። ሕጂ ሕራይ፣ ሕጂ ሕራይ ኣለኻ ዶ? ሕጂ ሕራይ። እምባ፣ I don't know ስለምንታይ ኢዱ ሓፍ ኣቢሉ ሰብ እዚ። ሕቶ ዘይብልካ ኮይኑ። ሕቶ ዘለዎ ሰብ ኣሎ ድዩ? ኩልኩም ሕቶታትኩም ሰሚሩልኩም ድዩ? ሕቶ ዘለዎ። ደሓር ምስ ከዱ ዋጭ ዋጭ ከይትኸውን። ኣብ ሕቶ ዘለዎ ብዛዕባ እዞም ኣሕዋትና እዚኦም መፂኦም ዘለዉ ሰለስተ ፌስቡክ ኣብ ሓደ ጠርኒፎማ ዘለዉ ንሓድነት ኢሎም ዘድምፁ ዘለዉ ሕቶ ዘለኩም ናብኡ። ሕቶ የላን ኩላሩም? ዓጊብኩም ኢኹም? ደሓር ብድሕሪት ቁሩም ቁሩም ሩም ከይትኸውና። እስከ ቁሩብ ከነዕርፈኩም ሞኒ፣ ናይ ሻሂ ዕድል ክንበኩም። ለበዋ? ኦኬ፣ ለበዋ፣ ሕራይ፣ ሕራይ። ኣብ ለበዋ። ኦኬ፣ ወዝሓትት እንድሕር ደየለ ደኣ። ኣነ እንታይ እየ ዝብሎ? እንታይ ሽሙ እንድያ ደልየ ቁሩብ ከነዕርፎም እሞኒ፣ ኣብኡ ከለና እዮም ኣነ ዓሪገ እንድየ ክድቅስ እባ ክኸይድ ኣንሲ። ነቲ ጓለይ ንዓኺ ዳ ኣቦይ ንዓኺ እዋ፣ እንታይ ደቅስ ሽሙ? ካለበዋ ሂደ ክድቅስ እንታይ ንእሽተይ ደቂስካ ከለኻ ከይንኸይድ ገዲፍናካ ሕጂ ኣብኡ ተእቶ እያ ዘላ፣ ብዙሕ ኣይትደቅሱ። ናባኹም መድ። ሕራይ ድሓን ንእሽተይ እያ እታ ለበዋይ። ዓንተ ወይ ኣብ ባሕቶ እትያ ነይረ እንደ ከምዚ ናታትኩም ስራሕ፣ ሃገር ምድሓን፣ ህዝብን ሃገርን ምድሓን ዝብል ብዙሓት ምንቅስቃሳት ስለ ዘለዉ፣ እቲ ብቐዳማይ ከስርሐኩም ዝኽእል፣ እቲ ሕጂ ትብልዎ ዘለኹም ተመክሮታት ይጎድለና፣ ኣብ መጀመርያና ኢና ዘለና ትብልዎ ዘለኹም፣ ንሳቶም ድሮ ካብ ነዊሕ እዋናት ዝኸዱ ዝተጓዕዙ ኣለዉ። ሕጂ ተመክሮታት ኣለዎም። ምስኣቶም ቀዲምካ ትራኸብ። እሶም ህዝባውን ምንቅስቃስ እንዲዮም፣ ከምዚ ናታትኩም። ምስኦም ተራኺብካ ብሓባር፣ ከምቲ ዓንተ ወይ ሓደ ሓውና እንታይ ኢሉ ነይሩ? እንተ ምስቶም ምሳና ዝኣመሰሉስ ኣብቲ ናታቶም ፕሮግራም ኣቲና እውን ዘይንሰርሓሉ የብልናን ዝብል ነይሩ። ሕጂ እቲ ፕሮግራም ዘይኮነሲ፣ እቲ ዕላማ እሰን እየን እተን ዝበልኩመን። ነዚ ውልቀ መላኺ ከልግስ ከም ዘለዎ፣ ፍቱራት ክፍትሑ ከም ዘለዎም፣ ዶብ ክሕንፀፅ ከም ዘለዎ፣ ትርጎም ከም ዘለዎ፣ እዚአን ኩለን ይብልዎን ስለ ዘለዎ እሞ ብአን ተሲኦም ስለ ዘለዎ ምስአን ተራኺብካ ምባል። እቲ ናይቲ ውድባት ምንቅስቃሳት ትገብርዎ ከዓ ንሱ ከዓ ንሱ ወርክሾፕ እናገበርካ እዩ። ነዊሕ እዋናት ክትዕ ዘተ ከምዚ ስለ ዘድልዮ ንሱ ወርክሾፓት ከድልዮ እዩ። ስለዚ ምስቶም ከማኹም ዝኣመሰሉ እቲ ተመክሮኦምን እቲ ስራሖምን ማለት እንድሕር ተጠርኒፍካ ሓያል ኢኻ ትኸውን፣ ትትርንዕ ኢኻ፣ ትሃጥር ኢኻ፣ ብዙሕ ተመክሮታት ትረክብ ኢኻ። ምስኣቶም ከዓ ክሰርሑ ይረኸብዎም ከም ዘለኩም የማሕፅኖም። ኣነ እውን ክሕብሮም እየ ነቶም ከምኡ ዝገብሩ ዘለዉ ክራኸቡኹም። ስለዚ ኣይትሕመቑ። ሓድነት ከምዚ ናይ ሓድነት ሓብትና፣ ሓድነት መሰረት ዓወት እዩ ኩሉ ሳዕ። የቐንየለይ። ኦኬ፣ ገነት ናባኺ መድረኽ ኢድካ ሓፍ ኣቢልክ ኣለኹማ። ንሓን ቴሌፎን ክንቦም ኢና እሞ ምሳኻትኩም ኮይኖም ክሰርሑ ፅቡቕ፣ ያና ኤነርጂያዊ ናፍታ ተኣሽሙላ። ኦኬ። ናባኻ መድረኽ። ሕራይ። ሕራይ ድሓን፣ I think ብለይጥያ ፀኒሐ ግን፣ ሓን ፅብቕቲ ሓበሬታ እያ፣ ፅብቕቲ ምዕዶ እያ። የቐንየልና። ብዓቕምኹም ከዓ ኩሉ ነቶም ትፈልጥዎም ከምኡታት ዘሎ ኢንፎርሜሽን እንድሕር ሂብኩምና ወይ እቲ ኢሜይሎም እንድሕር ኣምፂኹምልና ወይ ከዓ ንዓትና እንድሕር ንዕኦም ነጊርኩሞም በዚ መሰረት፣ ከምቲ ክብልዎ ዝፀንሑ ኣሕዋትና ድልዋት ኢና ምስ ዝኾነ ይኹን ናይ ፍትሒ ኣካላት ዝፅዕሩ፣ ሓቢርና ንኽንቃለስ። ስለዚ ቀበልቲ ርእይቶ እያ። የቐንየልና። ኦኬ፣ ሓመል ማሎ፣ thank you ገኑ። ሓመል ማሎ፣ ሓመል ማሎ፣ ናባኻ መድረኽ። ስማዕ ተለኹ ሓደ ሓደ መወልኒ። ያ፣ ትስማዕ ኣለኻ፣ ትስማዕ ኣለኻ። ኦኬ፣ ኣቐዲመ ነዚ ሕድሪ ጀጋኑ ብጣዕሚ የመስግነኩም። ዝኾነ ኣንጻር እዚ ገባቲ ስርዓት ወይ ከዓ ኣንጻር እዚ ጅሆ ሒዝዎ ዘሎ ሃገርና ዝተበገሰ ኣምፂኹም ሓሳባቱ ንክገልፅ ዝኾነ ይኹን ውድብ ድዩ፣ ሰልፊ ድዩ፣ ሲቪካዊ ማሕበር ድዩ፣ ኣምፂኹም ኣብዚ ምውሳእኩም ብጣዕሚ ከመስግነኩም ፈቱ። እቶም ኣጋይሽና መፂኹም ዘለኹም ድማ እንኳዕ ደሓን መፃኹም። ኩሉ እቲ ዝበልኩሞ ሰሚዕናዮ። ሕጂ ኣነ እንታይ እየ ዝብል፣ ብቐዳምነት ዝኾነ ይኹን ነገር ኣንጻር እዚ ስርዓት እዚ ተበጊሱ ዘሎ ይኣክል ዝብል ዘሎ ካብ ውልቀ ሰብ ጀሚርካ ክሳብ ሰልፍታት ሰብና ተበጊስዎ ዘሎ እኳ ደኣ ኣብ ዲያስፖራን ኣብ ውሽጥን ልሒሙ ብሓደ ኢድ ኮይኑ ኢና ንፅበ ዘለና። ናብኡ ንኽብቅዓልና፣ ናብኡ ድማ ኩሉ ተስፋ ኣንቢሩሎ እየ ዝብል። ሕጂ ኣነ ሕቶይ ነዞም ኣጋይሽና፣ ኣብዚ ቀረባ ግዜ ዝካየድ ኣብ ኤሮጳ፣ ኣብ ስዊድን ዝካየድ ዘሎ ናይ ባይቶ መቐፀልታ ናይ 600 ኣባላቱ ሰዲዱ ዝተኻየደ ቀዳማይ ጉባኤኡ ሃገራዊ ባይቶ ሕጂ እውን ኣብ ስዊድን ይካየድ ኣሎ። ኣብኡሲ እንታይ ግደ ኣለኩም ወይ ከዓ እንታይ ርእይቶ ኣለኩም? ንዑ ኸ ብኸመይ ትርእይዎ? እዚኣ ሕቶ እዚኣ ናብ ኣጋይሽና የቕርባ። የቐኒለይ። ማይክ ፍሪ። ኦኬ፣ ኣለኹም ዲኹም ኣጋሽ? መንኩም እዩ ክምልሳ? ፅብቕቲ ሕቶ እያ እዚኣ። መንኩም እዩ ክምልሳ? ደሓን፣ ኣነ ክምልሰሉ እየ፣ ኣነ ተኽለ። ስማዕ ኣለኹ? ኦኬ፣ ብጣዕሚ ፅብቕቲ ሕቶ እያ። ባይቶ መቸም ከምቲ ኩላህና ንፈልጦ መዓት መስገደል እዩ ሓሊፉ፣ ብዙሕ ሽግራት ነይርዎ እዩ። እቲ ሽግር ከዓ ከምቲ ዓንተወይ ዝገለፅናዮ እዩ። ንሓደ ነገር ትሰማማዓሉ እሞ ነቲ ዝተሰማማዕካሉ ከዓ ዘይትምእዘዝ ትኸውን ማለት እዩ። ስለዚ ኣብ ባይቶ ዝነበረ ከዓ እዚ ነይሩ። ሕጂ ሽግሩ ፈቲሑ፣ ዳግማይ ምውድዳብ ገይሩ ክሰርሕ እንተኢሉ ንሕና ሰያ ባይቶ እዩ ዝሰርሓልና ዘሎ እቲ ስራሕ ማለት እዩ። ስለዚ ንሕና ዕላማና እዩ ባይቶ እንድሕር ንጥፈታት ኣካይድ ሃልዩ ንሕና ከዓ ንዑ ኢና ንድግፎ ኢና። ስለዚ በቶም ኣብኡ ዘለዉ ኣባላትና ድዩ ብዝተፈላለየ መልክዕ፣ ንሕናስ ደገፍቲ ኢና፣ ሙሉእ ብሙሉእ ንድግፎ ኢና። ስለዚ ናብ ሓድነት ዝጎይ ዝኾነ ይኹን ሓይሊ ንሕና ኣብ ጎኑ ኣለና። ከምቲ ዓንተወይ ማለት እዩ። ሰለስተ እንድሕር ተሰማሚዖም ራብዓይ ንሕና ኣለና ማለት። ምኽንያቱ ስራሕና ሓድነት ጥራሕ እዩ፣ ካልእ ስራሕ የብልናን። ስለዚ ክቡር ሓው፣ እታ ሕቶኻ ብጣዕሚ ፅብቕቲ እያ። ንሕና ኣካሉ ኢና። ኩሉ ግዜ ንሓድነት ዝሰርሕ ሰብ ኣካል እቲ ሓድነት ኢና ንኽብል እየ። የቐንየለይ ዕድል ስለተዋህበኒ። ኦኬ፣ ሕራይ፣ ሻም ኣለኻ ዲኻ? መወሰኽታ ኣለካ ድዩ ሻም? ሻም ኣለኻ ዶ? መወሰኽታ ኣለካ ድዩ? ኣታ እዚ ሪቨር ዝበሃል ሰብኣይ ሲ? ሻም ኣለኻ ዶ? ሻም። ኦኬ፣ ዕቑባይ እንድሕር ኣለኻ ኮይንካ ሕዛ በል፣ ሬድ ኦፍ ኣለካ ዕቑባይ። ኦኬ፣ ሓድነት፣ ኣነስ ኔክስት ደሓን ክዛረብ፣ ኣብ ዝኾነ ቦታ ኣለኹሞ ሾፒንግ ገብር፣ ምስ ወጻኹ ደሓን ተወሳኺ በለ። ኦኬ፣ ዕቑባይ ኣለኻ ዶ? ዕቑባይ እንድሕር ኣለኻ ኮይንካ ኣባ ሕዛ። ዕቑባይ ናባኻ መድረኽ። ዕቑባይ ኣለኻ ዶ? ሓደ ሓደ እስከ ግበረለይ በል። ዕቑባይ የለኻን? ኣለኹ፣ ኣለኹ። ሓድነት ኣጋጣሚ ድራይቭ ገብር ኣለኹ፣ 2 ሚኒት ሃብኒ። ኦኬ፣ ሕራይ። ወይ በቃ፣ ከም ዘለኹ፣ ደሓን፣ በቃ፣ እንዳኸድኩ ክዛረብ እየ ደሓን። ኦኬ፣ ሕራይ። ያ፣ እታ ለበዋ ኢለ ጽሒፈ ነይረ፣ ኣብኣ ኢና ዘለና። ንሕናስ ኣብ ሕቶ ኢና ነርና፣ ኣብ ሕቶ ኢና ነርና። ኦኬ፣ እሞ እታ ሕቶ ይሰማዕኽዋን። ኦኬ፣ ካብቶም ኣጋይሽ ከምሽ ሓቀይ ዕቑባ? እወ። እወ፣ ተወሳኺ እንድሕር ኣለካ ኮይኑ ብዛ ናይ ሕጂ፣ ምዚ ናይ ባይቶ ኣብ ስዊዝ ድዩ ዋላ ኣብ ገለ ዝኸይድ ዘሎ ዓቢ ጥርናፈሲ ምስኣቱ፣ ንዕኡ ሲ እንታይ ርእይቶ ኣለኩም እዩ ኢሉ ሃመሎ። ኦኬ፣ ማለት ንሕና ከምቲ ሽምና ዘመልክቶ ምስ ዝኾነ ይኹን ጥራሕ ንሓድነት ዝጭርሕ፣ ናብ ሓድነት ዝኸይድ ጥራይ ይኹን እምበር፣ ንሕና ምስ ዝኾነ ይኹን ኣብ ደገና ክፉት እዩ። ምስ ዝኾነ ይኹን ኣንጻር ስርዓት ህግደፍ ምስ ዝኾነ ተሰማሚዕና እንኸይድ ኣባላት ኢና። ምኽንያቱ ኣብዛ ዘለናያ ሕጂ እዋን ይጽንሓለይ ዘይበሃሎ ሰፍ ዘይብል መከራ በፂሑና ዘሎ ንሕና ኤርትራውያን ኢና። እዚ እንዳሃለወ ከሎ ግን ብውድበይ ውድብካ ብማሕበረይ ማሕበርካ እንዳበልና እንዳተፈናጨልና ስጋብ ለይቲ ሎሚ እንዳተጫጫሕና ንኸይድ ኣለና ማለት እዩ። ስለዚ ንሕና እንድሕር ደኣኒ ዝኾነ ይኹን ዝተጠርነፈ ሓይሊ ንሓድነት ዝዝምር ንሕና ንዑ እሱ እዩ ዘድልየና። ንሕና ከዓ ናብኡ እንድሕር ደኣ ዝተጠርነፈ ንዓና እውን ጠርኒፉ ክወስደና ዝኽእል ኣካል እንድሕር ሃልዩ ምስኡ ተጓዓዝቲ ኢና ንሕና። እዚኣ ከነስምረላ ዘለና ማለት እዩ። ምስ ዝተጠርነፈ ሓይሊ ምስኡ ተጓዓዝቲ ኢና። ስለዚ በቲ ጥራይ ጸረ ሓድነት ጥራሕ ኣይኹን እምበር ንሓድነት ዝዝምር ኣካል ኢና ንሕና እውን እየ ክብል ዝደሊ። ዳሕራይ ኣብታ ናይ ለበዋ ግን ለበዋ ኣላትኒ እያ። ገዳይ ኣለኻ ዶ? ገዳይ ሓንሳብ፣ ገዳይ ኣለኻ ዶ? ኣለኹ፣ ኣለኹ ሓድነትና። ታንኪዩ። ንነገሩ እንታይ ኣሎ ይመስለኩም ክቡራን ኣሕዋት? ጽቡቅ እዩ እቲ ተበግሶታት፣ ኩላሃትኩም፣ ናይ ብሓቂ ሻም ዓርከይ እውን ዓርከይ እዩ። ንፋቶ ኢና ብዙሕ ግዜ ኣብቲ ናይ ኣብዚ ሶሻል ሚድያታት ገለ ንራከብ ኢና። ዋላ ሓንቲ ዛኩረን ገለገለ የለን። ሓውነታዊ እዩ። እቲ ህቶታት ገለ ምሽ ኣሎ ናይ ምህታት ኣይንጽናዮ። ከምዚ ንዝመጽእ ንዝረየና ነገራት ከመይ ኢሉ ምህታትና ከም ነውሪ ጌርና ኣይንውሰዶ። ምክንያቱም ቁሩብ ስልጡናት ኢና እውን ስለ ንብል ማለት እየ። ከቡታት ጌርካ ውሰዶ ሻማርኬ እምበር ኮሪሓ ዶ ገለገለ ኣይትበለኒ ማለት እየ። ኣነ ንዝመፀ ነገር ናይ ምህታት ፍቅሪ ስለ ዘለኒ እዩ፣ ምህታት እውን ስለ ዝፈቱ እዩ። ታንኪዩ። ኣብቲ ጉዳይ ዝኣቱ እንታይ ይመስለኩም? እዚ ኣብቲ ናይ መጨረሽታ እውን እዚ ሓውና ኣቅሚጥዎ እዩ ዘሎ። ግን እቲ ህግ ደንብ ናትኩም፣ ናይቲ ማሕበር ህግ ደንብኹም ንዝመፀ ውድብ እውን ይውሰደና፣ ዝኾነ ሓይሊ እውን እንተፀዊና ምስኡ ኢና ክትብሉ ከለኹም ኣብቲ ናይ ማሕበራዊ ጉዳያትኩም እዚ ዝገለፅካዮ ከም ኣቋም ጌርኩም ኣቅሚጥኩሞ ዶ? ከመይ እዩ ማለተይ? ንፁርነት ገለ ኣይረየንን እዩ ዘሎ። ሕጂ እውን ንፁር ክብል ከለኹ ግልፂ፣ ንኣብነት ዝኾነ ውድባት፣ እዚኦም ኩሎም ውድባት ናብ ሓደ መፂኦም ናቶም ዘቃልሶም ቻርተራትን ገለታትን ኣዳልዮም፣ ብኡታት መሰረት ካብ ሓባር ዝቃለስሉ ሲስተምን ስትራቴጂ ዘርጊሆም ይጓዙ እዮም ዘለዉ። ዘቃልሶም ሲስተም ማለት እዩ። ንስኻትኩም ከዓ ማሕበራት ኢኹም። ማሕበራት ከም ምዃንኩም መጠን ማሕበር ኮይንኩም ክትቅፅሉ ዘክእለኩም ስትራክቸር ዝኾነ ግልፅነት ዘለዎ ንዝመፀ ይወስደና እዩ፣ ምስ መፀ ክንፅምበል ኢና፣ ምስ መፀ ሃራ ኢልና እውን ምስኦም ክንስራሕ ኢና ዓይነታት ኣገላልፃ ኣሎ። ምሽ ምግላፅኩም ኣይፀልኦን እየ፣ ግን ኣብቲ ፕሮግራምኩም ኣሎ ዶ እዚ ዓይነት? ምናልባት ናይቱ ናይ ማሕበር ናይ ኣመሰራርታ ናይ ኣወዳድባ ሲስተም ኣማካሪ ዝበለፀ ናይ ህግ ክኢላታት ዝበለፀ እንተረኪብኩም፣ ኣነ ናይ ብሓቂ ዝነግረኩም እቲ ዝሓዝኩሞ ዕላማ ሽትኡ ክሓርም ይክእል እዩ ዝብል እምነት ኣለኒ። ኣብቲ ኣገላልፃኹም ግን ብዙ ድክመታት ገለ ይረየኒ ኣሎ። ራእይ ግን ኣለኩም። ብጣዕሚ ንህዝቢ ኤርትራ ዓወት ዛጭብጥ ንኩሉ ናብ ሓደ ዛምፅእ ነገራት ይረየኒ ኣሎ። ግን ኣብቲ ኣገላልፃ ግን ኣብ ናይ ሻም ሕጂ ኣገላልፁ is very nice ኮይኑ ከሎ ኣብ ሓደ ከዓ ካሊእ ነገር እዩ ዝረየኒ፣ ድክም ዝበለ ነገር፣ መሊሱ ካብቱ እቅድ እውን ውፅእ ዝበለ ነገር፣ ፕሮግራም እውን ዘይብልኩም ዓይነታት እውን ዝመስል ነገራት ይረአ ኣሎ ማለት እዩ ካብቱ ኣገላልፃና። ኣጆኹም በርቱ ክብለኩም እፈቱ ኣነ። ኦኬ፣ ማን ክምልሳ ካብ ኣጋይሽና? መርሓባ ሓድነት። ኣነ ካልእ ዶ ይብል ሰብ ኣሎ ደ? ኖ ኖ፣ የለን የለን፣ ንስኻ ኢኻ ዘለኻ፣ ናባኻ መድረክ። ኦኬ ኦኬ፣ ታንክ ዩ። ኣረ ኣረ፣ ኦኬ፣ ኤኒወይ፣ ተን ሕቶታት ኩለን ዝመስሐን ዓርከይ ከዓ ብጣዕሚ ማለት እቲ ዝረኣየካ ፅቡቅ እቲ ሕቶታት፣ እቲ ንዓኻ ዝረኣየካ ዘሎ ሕቶ ንዓና እቲ ዘለና ድኽመታት ስለ ፖይንት ስለ ዝገብረልና ኣበይ ኣበይ ድኽመታትና ክንፈልጥ ፅቡቅ እዩ። ንሕና ኣይንኹሪን ኢና ሕቶታት። ንምንታይ ዲና ክንሕተት እንዲና መፂና ኣብዚ? ሓደ ነገር ከረጋግፀልኩም ዝደሊ ኣነ ግን ንሕና ዓንተወይ እታ ኣቦ ወንበርና ትብል ነይራ፣ ትምህርቲ ሃሊና፣ ዓቕሚ ሃሊና፣ ብቕዓት ሃሊና ዘይኮነ ነዚ ነገር እዚ ኣበጊስናዮ። ንሕና ብዓቕምና ተበጊስና ኣለና። ብዓቕምና ምስ ተበገስና ነዚ ጉዳይ እዚ ብቕዓት ሃልይዎም ክሰርሑ ዝኽእሉ ሰብ ዓቕሚ፣ ከም ኩሉ ግዜ ብሓባር ናይ ሓባር ስራሕ ስጋዕ ዝኾነ ንዕኦም እንዳዓደምና ንኸደሉ ባይታ እዩ ማለት። ካልእ እቲ ባይቶ ንሕና ንሰርሖ ስራሕ ብምሉኡ ናይ ሓድነት ስራሕ ኣክቹዋሊ ተቐንዲ ዜሩ ዜሩ ንሕና ባይቶ ንክስራሕ ኢና ንሰርሕ ዘለና። ባይቶ ንክስራሕ ኣንፃር ባይቶ ኣይኮነን ንኸድ። እዚ ንሕና ሳፖርት ንገብሮ ዘለና ንባይቶ እዩ ማለት እዩ። ባይቶ ብደረጃ ኤርትራዊ ሓደ ኤርትራዊ ባይቶ ክስራሕ ከሎ ግን ኩሎም እቶም ሰብ ነቲ ከዓንቲ ወይ ኣልዒልዋ ነበረ ኣያና ኤነርጂያ ኣክቹዋሊ ብዛዕባ መስርሕ ሓድነት ስቴፕ ኣለዎ። ሓድነት ክንብል ከለናስ ኣበይ እዩ? ዕርቂ ድዩ ዘድልየና ወይ ናይ ፖለቲካዊ ኣረኣእያ ሕድገታት ምግባር ድዩ ዘድሊ? ሃገራዊ ምትእኽኻብ ድዩ ዘድሊ? ነዚ ነገር እዚ ብርግፅ ሕጂ እውን ኣነ ከስምረልኩም ብናህና ብቕዓት ዝግበር ነገር ኣይኮነን። ንሕና መበገሲ ጥራሕ ኢና፣ መበገሲ ጥራሕ ኢና። ንሕና ነዚ በጊስናዮ ዘለና ሓሳብ ፋይናንስ የድልዮ፣ ናይዚ ነገር እዚ ኤክስፐርት ዝኾኑ ሰባት የድልዮ፣ በዚ ጉዳይ እዚ ፕሮፌሽናል ዝኾኑ ፕላትፎርም ፅሒፎም፣ ሓደ ዓብዪ ኣጀንዳ ፅሒፎም፣ ዕርቂ ዘድሊ እንድሕር ኮይኑ ብዛዕባ ዕርቂ፣ ብዛዕባ ናይ ፖለቲካዊ ምቅርራብ ሓደ ፖለቲካዊ ሓሳብ ኣዳልዮም ነዚ ነገር እዚ ክገብሩ ብኣና ተጀሚሩ እምበር ብኣና ዝውዳእ ኣይኮነን። ንሕና ተዓንተ ወይ ዝበልናያ ፖይንት ክትገብሩዋ፣ ንሕና ውድብ ኣይኮናን ክንብል ከለና ሓደ ንዕውቶ ፖለቲካዊ ሓሳብ ሃሊና ብዛዕባኡ ክንሰርሕ ዘለና። ንሕና ንሰርሕ ዘለና ብዛዕባ ሓድነት ኤርትራ ኢና ንሰርሕ ዘለና። ብዛዕባ ሓድነት ኤርትራ ንሰርሕ እንድሕር ኣለና ንኩሉ ኤርትራዊ ዝምልከት ስጋዕ ዝኾነ ዘይሩ ዘይሩ ኣብቲ ዓወት ከብፅሕዎ ዝኽእሉ እቶም ኤክስፐርት ዝኾኑ ሰባት፣ በዚ ፕሮፌሽናል ዝኾኑ ሰባት ኣብቲ ባይቶ እንድሕር በፂሕና ኣብቲ ባይቶ ኣለዉ። እቲ ባይቶ ዝዕድሞም ኤርትራውያን፣ ኣዴና ኤርትራ ንዓና ጥራሕ ኣይኮነትን ወሊዳ። ነዚ ነገር እዚ ከዕውቱና ዝኽእሉ ብኩሉ መዳይ ህዝቢ ስጋዕ ዝኾና ኣለውና። ንዕኦም ተኣማሚንና ኢና ንሕና ከም መበገሲ መተኣኻኸቢ ከም ኣድቨርታይዝ እታ ንገብራ ኢና፣ ተዓቕምና ኢና ንገብር ዘለና እምበር ንሕና ነዚ ብምሉኡ ፖለቲካዊ ውድባት ነቲ ናይ ሓድነት መስርሕ በየናይ ዓቕምና ንሕና ክንውድኦ ንኽእል? ንሕና ብጣዕሚ ቻሌንጅ ከም ዘለዎ ፅቡቅ ጌርና ንፈልጥ ኢና። ቀሊል ነገር ሓድነት፣ ናይ ሓድነት መስርሕ ከም ዘለዎ ነቲ መስርሕ ንሕና ንዕኡ ኤክስፐርት ሰባት ኣይኮናን። ናይ ሓንቲ ፖለቲካዊ ውድብ ግን ኣብ ሓንቲ ሴክተር ኮይንካ ክትሰርሕ ትኽእል ኢኻ። ኣነ ኣብ ሓንቲ ውድብ ተወዲበ ኣብ ዜና ኢኻ ዘለኻ ተኢሎም ነታ ናይ ዜና ንዓ ክሰርሕ ክኽእል እየ። ካድር ኢኻ ተኢሎም ካድር ኮይነ ክሰርሕ ክኽእል እየ። ካላሽን ሒዝካ ተዋጋእ ተኢሎም ክዋጋእ ክኽእል እየ። ወይ ኣብ ታሕቲ ወይ ኣብ ላዕሊ ኣቐሚጦምኒ ነታ ናይታ ውድብ ዕላማ እንድሕር ኣሚነ ኣነ ኣብ ላዕሊ ይኹን ኣብ ታሕቲ ነታ ናይ ውድብ ዕላማ ክሰርሓላ ክኽእል እየ። ኣነ ግን ናይ ሓንቲ ውድብ ዕላማ ዘይኮንኩ ናይ ጉዳይ ሃገር ብዛዕባ ናይ ሓድነት ዝሰርሕ ስጋዕ ዝሃለኹ ኩሉ ጉዳይ ናይ ባይቶ ይኹን ናይ ኪዳን ይኹን ናይ ኩለን ውድባት ይኹን ናይ ኩሉ እቲ ሓድነት ዝሰርሕ ዘሎ ጉዳይ ንሕና ናይ ኩሉ ብሓባር እንሰርሓሉ ባይታ ኢና። ንሕና ባይታ ንምጥራር ንሕና ኣብ ሰለስተ ነበራ ጉርባት ኣብ ሓደ ኣምፂና ኢና ኣለና። ኣብ 10 ነበሩ ኣብ ሓደ ክነምፆም ኢና። ነዚኦም ምስ ኣምፃናዮም እቲ ባይቶ እንድሕር ኣሰርሕ ኣሎ ኮይኑ ሞር ኮምፎርታብል ዝኾነ ምስ ህዝቢ ዘራኽብ ነገር ብሓደ ጨንፈር ኮይንና ነቲ ናይ ባይቶ ስራሕ፣ ነቲ ናይ ሓድነት ስራሕ ብሓንቲ ቦታ ኮይንና ንሰርሕ ኣለና ንሕና። ስለዚ ንሕና ከም ብግልፂ ክንቀርበኩም ከሎና ነታ ኣብ ላዕሊ ዘላ ኣርእስቲ ናህና ሓድነት ኤርትራዊ ትብል ዘላ ኩሉ ግዜ ንዓ ተሞርኪስኩም ሕተቱና። ኣይንወፅን ኢና፣ ብምንም ተኣምር ኣይንወፅን ኢና። ባይቶ ኣይውሽ ሎማዓንቲ ንኩሉና ኤርትራውያን፣ ንኩለን ውድባት፣ ንኩለን ሲቪክ ማሕበራት፣ ንኩለን ውድባት፣ ንኩሉ ናይ ስነ ጥበብ ኤርትራዊ፣ ናይ ስደተታት፣ ኣብ ሓደ ናይ ደገ ቃል እንተዝቐውም ከምዛ ተጠርኒፍናያ ዘለና ንሕና ኣብኣ ማእተና ኣብታ ዘዘቐምጠና ስራሕ ኸዓ ንሰርሕ። ኣብታ ዘዘቐምጠና ስራሕ ንሰርሕ። ንሕና ግን ጉዳይና ስጋዕ ክንድዚ ተገዲሱ ፉል ታይም ሂቡ ክሰርሓሉ ዝኽእል ስጋዕ ሕጂ ረኣናን። እተን ዝተጀመራ ኸዓ ኩሉ ግዜ እንተተጀሚረን ይደኽማ ስለ ዘለዋ በታ ዓቕምና ስቕ ካብ ንብል ንሰርሕ ኣለና ነዚኣ። ስለዚ መስርሕ ሓድነት ናይ ደገ ሓይሊ ምሁራት ትቆራረጻ ምሁራት ሻምፒ ወይ ጽቡቅ ጌርካ ኣብ ደገ ሓዛታ ማይክ። ኦ፣ ተቋርጻ ኣላ፣ ተቋርጻ ኣላ። ሶሪ፣ ድራይቭ እናገበርኩ ስለ ዝኾነ እስከ ምናልባት ሕጂ ከመይ ይስማዕ ኣለኹ? ጽቡቅ እንድሕር ይስማዕ ኣለኹ ኮይነ እምበር ጽቡቅ እየ ዘለኹ ኣነ። ኦኬ፣ ጽቡቅ። እንተተኻኢሉ ሲ ከም ተመክሮ ናይ ካልእ ሃገራት ክሪኦ ከለኹ ኣነ ኣብዚ ናይ ደቡብ ሃገር፣ ኣብ ናይ ደቡብ ኣፍሪቃ እቲ ናይ ሓድነት ሽግር መሰጋጥሞም እዚ ድሕሪ ናይ ኣፓርታይድ ምድምሳስ ኣማኸርቲ ካብ ደገ ከይተረፉ እዮም ኣምፅኦም። በዓል ዶክተር ማይስ ካብ በዓል ብራዚል እዮም ኣምፅኦም፣ ካብ ካልኦት ማለት እዩ። ናይ ሃገርና እውን ኣለዉ። ናይ ሃገርና ምሁራት ከዓኒ ኣብ ካልኦት ሃገራት ከይዶም ዝሰርሑ ከዓ ኣለዉ። ስለዚ ኣይ ኖው ንፈልጥ ኢና እቲ መስርሕ ሓድነት ስቐልካ ብድሌት ጥራሕ በቲ ንሕና በጊስናዮ ዘለና ዝውዳእ ኣይኮነን። ሰርሑ ተስፋ ኣለና። ካብዚኣ ኢና፣ ካብዚኣ ሕጂ ንኣብነት ካብዛ ኣያና ኤነርጂ ጀሚሩ ብዙሓት ነዚ ንሕና ንኸዶ ናይ መስርሕ ሓድነት ብዙሕ እንዳዓበናሉ ንኸይድ ጉዳይ ማለት እዩ። ስለዚ ንሕና ካባይ ድዩ ዋላ ወዲቑ እዩ? ካባይ ድዩ? ካባይ ድዩ ዋላ ወዲቑ? ኦኬ። ወዲቑ፣ ወዲቑ እዩ ዘሎ። ያ፣ ወዲቑ እዩ ምሽ እሞ ዕረፍቲ ዶ ክንበኩም ቁሩብ፣ 2 ሰዓትን ፈረቓን ጌርኩም ማይ ትሰትዩ ምንቅስቓስ ገለ መለ የድልየኩም ድዩ? የድልየኩም ድዩ ጋይሽና? ተማጋሽታ። ኦኬ፣ ሃፍቲ 5 ሚኒት፣ 10 ሚኒት ክንበኩም እሞ ክንምለስ። መስርዕ ረስን እዩ ዘሎ፣ ረስን እዩ ዘሎ። እስማዕ ኣለኹ ድየ? እወ፣ እወ፣ ሓድነትና፣ እወ። ኦኬ፣ ቴንክ ዩ። ኣብ ሪጋ ክንከይድና ሕጂ እውን ጋይሽና ተመሊስኩም ዳ? ተመሊስኩም ዳ? እስከ ሓደ ሓደ ግበሩ እንድሕር ተመሊስኩም። ተመሊስኩም ዶ? ብፅሑፍ ይሓቱ ኣለዉ። እሳናት ሕጂ ኣብዚ ግዜ እዚ ሲ ሒፍሊ ኢልካ ዘለኻ ወላ ሒፍልስ ማይክ ሕዝዋ፣ ኻላስ ተወዲኡ እኮ እዩ፣ እቲ ስርዓት እኮ ወዲቑ እዩ፣ ወዲቑ እዩ። ኣይትፍርሑ፣ ማይክ ሕዙ። ስለምንታይ እዩ ብፅሑፍን ብገለን እንተኣሽሙ ዝኾኑ? ኣበይ ኣላ እታ ብፅሑፍ ዝሓትዋ ዝፀንሑ? ኦኬ፣ ተመሊስኩም ዲኹም ኣጋይሽና? እስከ ሓደ ሓደ ግበሩ እንድሕር ተመሊስኩም። ይረኣየኒ እኮ ኢለ። ኦኬ፣ ሕራይ ንኺድ በለ። ኣርባቢሳ ኢልካ ሓፍ ኣብልያ እሞ ሬድ ኦፍ ክገብረልኪ። ኦኬ፣ ዕቑባይ እኮ ጋሻ ኢኻ። ሓመልማሎ ናባኻ መድረኽ ሬድ ኣለካ ድዩ? ሓመልማሎ ናባኻ ክቕፅል። ሓመልማሎ ናባኻ ክቕፅል። ሬድ ኣለካ ድዩ ዋላ የብልካን? እስከ ሕራይ ተመሊሶም ኣለዉ ያ። ኦኬ፣ ናባኻ መድረኽ ክቡር ሓው። ሓመልማሎ ኣለኻ ዶ? ኣሎ፣ ስማዕ ኣለኹ ዶ? ኣሎ፣ ስማዕ ኣለኹ? እወ፣ ክስማዕ ጸኒሕካ ወዲቕካ ክቡር ሓው። ሕጂ መጺኻ ኣለኻ። ኦኬ፣ ቴንክ ዩ። እሞ ክሓትት ዶ? ኦኬ፣ እምበኣርከስ ካልኣይ ግዜ ሕቶይ ተመሊሰኩም ኣለኹ ኣጋይሽና። ካብቲ ዝሃብኩምና ኩሉ እቲ ኣወንታዊ ዝኾነ ዝሰማዕኩዎ እንታይ እዩ? ንዝኾነ ነዚ ስርዓት እዚ ጥራሕ ካብ ስልጣን ዘልቀ ይኹን እምበር፣ እንድሕር ደኣ ሓደ ኣሎ ካልኣይ ንኸውን፣ ሰለስተ እንተለዉ ራብዓይ ንኸውን ክትብሉ ጸኒሕኩም። ጽቡቕ እዩ። ግን ሓንቲ ነገር ዘላ ኣነ ከም ሕቶ ከቕርባ ደልየ ዘለኹ ሲ፣ ጥራሕ ነቲ ስርዓት ምውዳቕ፣ ነቲ ስርዓት ከውድቑ ዝደልዩ ብዙሓት ኣለዉ። ሕጂ ናይ ህወሓት ኣለዉ፣ ነቲ ስርዓት ከውድቑ ዝደልዩ፣ ናይ ካልኦት ኣለዉ። እሱ ነቲ ስርዓት ንምውዳቕ ዝደሊ ብዙሕ እዩ። ንሕና ግን ከም ኤርትራውያን መጠን፣ ከምዚ ሕጂ ዘሎ ቅድሜኹም ኣንጻር ስርዓት እዚ ዝተወደበን ዝተጠርነፈን ሓይልታት ነይሩ እዩ። ሕጂ ኣብ ሓደ ጽላል ኮይኑ ሽም ሒዝኩም ትጓዓዙ ስለ ዘለኹም፣ እዚ ሓድነት እዚ ከዓኒ ከምቲ ኣቐድም ኣቢሉ ሓደ ንጹር ክኸውን መታን፣ ባይሎው ሃሊኩም ወይ ናትኩም ፕሪንሲፕል ሃሊኩም ከመይ እዩ ምስቲ ካልእ ቅድሜኹም ዝነበረ ምስኡ ዝሰማማዕ እንድሕር ኮይኑ ኣብ ሓደ ጽላል ክትመጽሉ እትኽእሉ፣ ካብኡ ሓሊፉ እውን ጥራሕ ነዚ ስርዓት ምውዳቕ ዘይኮነሲ ሮድማፕ፣ ሕጊ ህንጻ ወይ ህንጻ መንግስቲ ወይ ከዓኒ ፖለቲካል ቻርተር ዘሎ ባይቶ ናይ ኩሉ ውድባትን ሲቪካዊ ማሕበራትን ሓቂፉ ዘሎ ሲ ኣብኡ ክትዋስኡ ወይ ከዓ ንዕኡ ተወኪስኩሞ ዶ ትፈልጡ? ወይ ከዓ ብሓባር ኮንኩም እንተ ደኣ ፍልልይ ዘይብልኩም ኮይኑ፣ እንተ ደኣ እቲ ዕላማ ሓደ ኮይኑ፣ ነዚ ስርዓት እዚ ምልጋስ ጥራሕ ዘይኮነ ኣልጊስካ ብቅዋማዊ ምሕደራ ተመሓድር ሃገርካን ህዝብኻን ኣብኡ ንክትዋስኡ ሲ፣ ዘይሰማዕኩሞ ስለ ዝኾንኩም ድዩ ወይስ ተወኪስኩሞም ተኾንኩም ድማኒ፣ እንታይ ዓይነት መልሲ ከም ዝነበረ ቁሩብ ኣብኡ ብምናስ ጽቡቕ ነይሩ። ምኽንያቱ፣ እቲ ትብልዎ ዘለኹም መታን ኣድማዒ ክኸውን፣ እቲ ሓድነት ዝብል፣ ሓድነት ኤርትራውያን ክበሃል ከሎ ሲ ተግባራዊ መታን ክኸውን ነቲ ስራሕኩም ከዓኒ ንኩሉ ሰብ ክበርሃሉ። ስለዚ ነቲ ባይቶ ምስኡ ርኽክብ ጌርኩም ወይ ኮንታክት ጌርኩም ዶ ወይ እንተ ደኣ ጌርኩም ነርኩም ከ እንታይ ዓይነት መልሲ ተዋሂቡኩም? ኣብዚኣ መብርሂ። ስለዚ ማይክ ፍሪ። ኦኬ፣ ሕራይ። እሺ፣ መን ክምልሰሉ? ሕቶ መን ክምልስ? ካብ ኣጋይሽ። ኦኬ። ኣነ ዋላ ካብስሉ? ሕራይ፣ ሕራይ፣ ግርም ገበርክ። ኦኬ። ኦኬ። ገነቴ፣ ሕቶ ተቐቢልና ኣለና። ጽቡቕ ሕቶ እዩ። መጀመርያ እታ ምስ ኩሉ ነዚ ግደፍ ዝጻር ውድብ ድዩ ዋላ ካልእ ክንቃለስ ኢና ትብሉ ኣለኹም እሞ፣ ህወሓት ከዓ ሓደ ካብኦም እዩ ትብል ነይራ መስለኒ። እዚኣ ንሕና ንኣምነላ፣ ኤርትራ ብኤርትራውያን ንኤርትራውያን ስለ ዝኾነት፣ ሕጂ ናብ ህወሓት ናብ ገለ ተኣሽሙ ንገብረሉ የብልናን። ስለዚ ነብስና ብነብስና እያ ማለት እዩ። መበገሲና ልክዕ ከምቲ ዝበልናዮ፣ ዋላ ናይቲ ማሰኛ ተኣሽሙ እውን ኣምፅኤ ነይረ። ምኽኣልስ እኳ ክንደይ ከይንኽእሎ ክሳብ ዝመፅዎ እቶም ከኣሎ ኢና ንብል ዘለና ማለት እዩ። ልክዕ ምስዚ ናይ ኢሳያስ ዝነበረ፣ ናይ ኢሳያስን ናይ ኣብይን ዝነበረ ናይ መጀመርያ ናይ ተደመርና ናይ ተሸብሸብና ዝብልዎ ዝነበሩ ነገራት ዝተበገስና ኢና ኩልና። ከምቲ ኩሉ ህዝቢ ኣብ ገገዝኡ ዝሓምም ዘሎ ንሕና እውን ሓሚምና ማለት እዩ። ምኽንያቱ ኤርትራ ንክትመጽእ ሲ ብዙሓት ስዋኣትን ውግኣትን እዮም ዘለውና ማለት እዩ። ዳርጋ ሙሉእ ህዝቢ ኤርትራ። ስለዚ በዚ መሰረት ከኣ ኩልና ኣብ ገገዛና ኮይና ንቁንዞ ዝነበርና፣ ንምንታይ ኣብ ገገዛና ኮይና ንቁንዞ? እስከ ሓደ ገለ ነገር ንግበር። ልክዕ ኣነ ዝዝክሮ ሲ፣ ሕጂ እየ ኣነ ዓው ኢለ ዝዛረብ ዘለኹ፣ ድሕሪ እዚ ናይ ምድማር ነገር። ኣብ ዝኾነ ሰላማዊ ሰልፊ ክወፅእ ከሎ ህዝቢ መንእሰያት ዋላ ናይ ጀኔቫ ዋላ ናብ ዲሲ ዝግበር ዋላ ኣብ ገለ ኣብ ዩቱብ ኮይነ እየ ዝከታተሎ ነይረ፣ ወይ ኣብ ፌስቡክ ወይ ኣብ ዩቱብ። ሕጂ ሰብ ብዙሕ ተወፂኡ ይሕጎስ፣ ውሕድ ተወፂኡ ከዓኒ ይሓርቕ ነይረ፣ ንርእሰይ ኮፍ ኢለ ከለኹ ማለት እዩ። ሕጂ እንታይ እየ ዝብል፣ ዋላ እተን መረኣይተይ ከምኡ ክብላ ንከለዋ፣ እዋ እሞ ንሕና ዘይከድና ደኣ ከመይ ኢሉ ክበዝሕ፣ ንሕና እኮ ተሓቢእና ኮፍ ኢልና ኣለና እየ ዝብል ነይረ ማለት እዩ። ሕጂ ንሕና ነዚኣ ክንምልስ ኢና ወፂና ዘለና። ኣብ ክንዲ ኣብ ገዛና ኮይንና ተሓቢእና ክስቶ ንምንታይ ከምዚ ዘይገበረ፣ እተን ውድባት ንምንታይ ከምዚኣ ዘይገበራ፣ እዞም መንእሰያት ንምንታይ ዘይተላዕሉ ኣብ ክንዲ ንብል፣ እታ ክንገብራ ንኽእል ብዓቕምና ኣትሊስት ንጠራነፍ። ተጠራኒፍና ከዓ እንታይ ክንገብር ንኽእል ንርአ ኢልና ኢና ተበጊስና። ስለዚ እቲ ትብሎ ዘለኻ እቲ ሮል ማፕ ኣለና ድዩ ኢልናን፣ ንሕና ተበጊስና ኣለና። ነተን ውድባት ንፅዋዕ ኣለና። ኣብ ሴም ታይም ከዓኒ ነቶም ክእለት ዘለዎም ነዚ ኩሉ ክገብሩ፣ ነቶም ጠራኒፎም ክኸዱ ዝኽእሉ፣ ሮል ማፕ ኣውፂኦም ክመርሕዎ ዝኽእሉ መፀዋዕታ ኢና ንገብር ዘለና ማለት እዩ። ህዝቢ ኢና ንሕና። ኣነ ሕጅስ ከም ጓል ኣንስተይቲ ከም ኣደ ኮይነ ቀርብ ኣለኹ። ንዑ ሃገርና ትጠፍእ ኣላ፣ እዚ ኩሉ መንእሰይ ዝወደቐላ፣ እዚ ኩሉ ስዋኣት ዝኸፈልናላ ሃገርና ትጠፍእ ኣላ። ስለዚ ንዑ ገለ ነገር ንግበር እዩ ዘሎ ሕቶና ማለት እዩ። እቲ ኩሉ ዓቕሚ ዘለዎን ኣብ ገገዝኡ ዘሎ እቲ ኩሉ ክብር ዝኽእል ብዓቕሙ ክሕግዘና ከዓኒ መፀዋዕታ ኢና ነቐርብ ዘለና ማለት እዩ። ተበጊስና ኣለና። ኣብ ክንዲ ኮፍ ኢልና ኣብ ገዛና ንፅዋዕ፣ ተበጊስና ንዑ ንግበር ንብል ኣለና፣ ካብ ግበሩ ንብል። ስለዚ እቲ ኩሉ ዓቕሚ ዘለዎ ሰብ መፂኡ ክሕግዘና ፃውዒትና እያ እዚኣ። በዚኣ ከዓ ድሕር ቁሩብ ብርህ ኢላ ኮይና ኣብዚኣ ወዲአ ኣለኹ። Thank you። ፅቡቅ። ኣራይ ኣርባቢሳ ተወሳኺ ኣለካ ድዩ? ተወሳኺ ኣለኩም ዲ ካብ ኣጋሽ ኣብዚ ተወሳኺ ኣለኩም ድዩ? ኣለትኒ ኣነ። ሕረ ሕረ። ሰላም ሰላም፣ ከመይ ኣለኹም? ኦኬ፣ እቲኣ ካልኣይቲ ክስታይ ገይራ። ሰላም ሰላም፣ ከመይ ኣለኹም? ኣነ መድሂን ይስሐቅ ይበሃል። ዓደይ ሰገነይቲ፣ ዝቕመጠሉ ከዓ ኣሜሪካ ሳንዲያጎ፣ ኣውራጃ ከዓ ኣኮለ ግዛይ። ኣነ ሕጂ ናተይ ኒክኔም ከዓ ሃርባቢሳ በሃል። ሕጂ ኣነ ኣባል ናይዚ ኤርትራዊን ሓድነት ዝብል ማሕበር ኣነ ኣባል ናቱ እየ። ሕጂ እንታይ እየ ክብል ደልየ፣ ኣብዚኣ ዝፀንሐት ሕቶ፣ ንሕና ሲ ሓደስቲ ኢና ዘለና። ሕጂ ኢና 3 ወርሒ፣ ራብዓይ ወርሕና ኢና ንኸይድ ዘለና። ሓደስቲ ኢና ጌና፣ ወላ ብክእለት እውን ብዙሕ ማለት ሲ ከምዚ ሕጂ ክትብሎ ዝፀንሐት ገነት ሓፍተይ፣ ብዙሕ ክእለት እውን የብልናን። ግን እንታይ እዩ፣ ሕጂ ንጅምሮ እሞ ዝኽእሉ ክሳብ ድመፁና፣ ካባና ንላዕሊ ክእለት ዘለዎም ሰባት ክሳብ ድመፁና። ፍሉጥ እዩ፣ መሊኡ ኣሎ ህዝቢ ኤርትራ ሲ፣ ስለ ስታይ ዘይገበረ እዩ እምበር መሊኡ ፈላጥ ኣሎ። ካባና ንላዕሊ ክሳብ ድመፁ ንሕና ታተ ክነብል ንፀንሕ ዝብል ሓሳብ እዩ። ወይ ድማ ካብቲ ስቕ ኢልና ኣፅቂጥናዮ ዝነበርና፣ እስካብ ኮፍ ኢልና ዘይተገበረ ንብል፣ እስከ ንሕና ከዓ እስከ ንፈትን ምስቶም ሓደ ሓደ ዘለውና ኣሕዋትና ብፆትና፣ ማለት ሕጂ ምሳና ዘለዉ እውን ናይ ቀደም ክቃለሱ ዝፀንሑ ኣለዉ። ኩላቶም ከም በዓል ሳሙኤል ወላ መልሺ ወዲ ኪዳነ፣ ከም በዓል ዕብዮ ኣለዉ። ካልኦት እውን ከም በዓል ዕቑባይ፣ ንሳቶም ምናልባት ኣብቲ ቃልሲ ፀኒሖም እዮም። ንሕና ግን መብዛሕትና ከም ዝመስለኒ ኣነ ንባዕለይ ሕጂ እየ ማለት እዩ። ኣብዚኣ ዓመት እዚኣ እየ ማለት እዩ። ኣነ ዓመት ኣብዚኣ 2018 ካብ ወርሒ 3 ክብል ይኽእል እየ፣ 3 ወይ ኣነ ዝወፃኹ ማለት እዩ። ሕጂ ክኢልና ኣይኮናን፣ ግን ንሓድነት ስለ ዝኾነስ፣ ንሓድነት ሲ ሓድነት ዝፀልእ ሰብ የለን። ንሓድነት ኩሉ እዩ ዝጎያ። ሓድነት ሲ ሓድነት እያ፣ ከምታ ሽማ እያ። ስለዚ ንሕና ከዓ ንዓ ሒዝና ነቲ እንታይ ኮይኖም እዮም ዘይሰማምዑ፣ እንታይ ኮይኖም እዮም ሓንቲ ዘይገበሩ ኢልና እውን ኣብ ገገዛና ኮይንና ንሓምዮ ዝነበርና፣ ካብኡ ንክንወፅእ እሞ ዓቕምና ብዓቕምና በታ ንእሽቶ ዓቕምና እስከ ኢልና ኢና ንፍትን ዘለና ማለት እዩ። ስለዚ ንሕና ምስ ዝኾነ ንሓድነት ዝደሊ ኤርትራዊ ኮይኑ፣ ኤርትራ ንኤርትራውያን ኢና ንብል። ስለዚ ምስ ዝኾነ ንሓድነት ዝመርሕ እሞ ንሃገርናን ንህዝብናን ዝጥርንፍ ወይ ድማ ካብቲ ዘሎ ስርዓት፣ ካብቲ ጨኳኒ ስርዓት ወፂኡ ኣውፂና ምስኦም ሓድነት ንገብሮም ማለት እዩ። ምስ ዝኾነ ምስኣቶም ከዓ ምስ ዝኣምሰሉ፣ ሶሪ ዘረባ ክስታይ ገይረዮ፣ ምስኣቶም ሓቢርና ክንቃለስ ኢና ንደሊ ማለት እዩ። ስለዚ ድሓን ንእሽትለይ ስታይ ክገብር ኢለ እየ። ብዙሕ ዓቕሚ ከዓ የለን፣ ድሓን ኣይትሓዙልና። ግን ንሕና ንሓድነት ኢና ክንሰማማዕ፣ ሃገርናን ህዝብናን፣ ህዝብናን ሃገርናን ክነድሕን ኢና ንትስእ ዘለና ማለት እዩ። ምስቶም ከማና ዝኣምሰሉ። እዚኣ እየ ክብል ዝደሊ። የቐንየለይ። ብራቮ፣ ቴንክ ዩ። ኩሉ ግዜ ርኤኩም ኣለኹም ክቡራት ኣሕዋት። ደቂ ኣንስትዮ እንድሕር መሪሐንኦ ዝኾነ ኩን ነገር ክዕወት ምዃኑ እየ ኣነ ዝፈልጥ። ስለዚ ኣጆኹም ብራዋታት፣ ንፉዓት፣ ዋዕሮታት። ኦኬ፣ ጋህዲ ኣለኻ ዶ? ጋህዲ ኣለኻ ዶ? ጋህዲ ክቡር ሓው፣ ጋህዲ 2000 ኢድ ኣወሪድካ፣ ኢድካ ሓፍ ኣብላ በል፣ ሬድ ኦፍ ገብረልካ ኣቦ። ጋህዲ እንድሕር ኣለኻ ኮንካ፣ ያ። ጋህዲ ኢድካ ሓፍ ኣብል። ኦኬ፣ እሞ፣ ኦራይት፣ ቴንክ ዩ። ስማዕ ኣለኹ ዶ ሓድነትና? እወ፣ እወ፣ ስማዕ ኣለኻ፣ ናባኻ መድረኽ። ያ፣ ኣነ ሕራይ፣ ሕራይ። ብጣዕሚ እየ ደመስግነን፣ እዞም ክቡራት ኣሕዋትና ኣብዚ መድረኽ መፂኦም ንሓድነት ኤርትራውያን፣ ጥሩፍነት ኤርትራዊ ዘርኢ ወይ ኤርትራዊ ቅርፂ ኢሎም ምብጋሶም ብጣዕሚ ካብቲ ኤርትራዊ ሕልና እዩ ዝምስገን እዩ ማለት እዩ። ስለዚ ከመስግኖም እፈቱ። ካልእ እንታይ እዩ ሕቶታት ዘይኮነ ዘለኒ ምስ ንኩሉ ኣብ ዓለም ዘሎ ውድባት ኤርትራዊ ደላይ ፍትሒ ንምጠርኒፍካ ንሓደ ኤርትራዊ ምትእኽኻብ ዝግበር ፃዕሪ ኢና ንኸይድ ዘለና እንዲዮም ዝብሉ ዘለዉ። ስም እኳ ኣይፈለጥኩን። ብምንታይ ዓይነት ስም መሪሕ ገይሮም ይንቀሳቐሱ ኣለዉ እኳ ኣይተረድኣንን። ግን ብዝኾነ እቲ ኩሉ ውድባት፣ ገለ ውድባት ብመሰረት ባይቶ ኢለን ድሮ ምጥርናፍ ጀሚረን ኣብ ቅርፂ ሒዘንኦ ኣለዋ። ባይቶ ኣክቹዋሊ ኣነ እኳ ኣይቀበሎን። ምክንያቱ ውክልና ብመሰረት ህዝቢ ካብ ኩሉ መላእ ዓለም ዝተገብረ መሰረት ሲቪካውን ማሕበርን ፖለቲካዊ ማሕበርን ወይ ፖለቲካ ውዳበን ዝተሳተፎ ኩሉ ኣይኮነን። ምክንያቱ እዚ እቲ ዕንክሊል ክብሐ ኣብ ፈቐዶ ኣዋሳ፣ ፈቐዶ ሓወይ፣ እንታይ ሽሙ ግበር? ኣብ ሕቶ እቶ ክቡር ሓው። ኣብ ሕቶ እቶ ክቡር ሓው፣ ኣብ ሕቶ ለኣኑ ሪጋ ስለ ዘለዉ ድሓር ኣብ ርእይቶ መማሰ ይኾነና እቲ ርእይቶ። ኣው መርሓባ ሓድነትና። ኣነ እኳ ግዜ የብለይን፣ ድሓር ክወፅእ ይመስለኒ። ግን እታ ሕቶይ ብእንታይ ስም ሒዞም እዮም ዝንቀሳቐሱ ዘለዉ? ሓድነት ኤርትራውያን እንዳትብል፣ እንድሕር ክምልሱልካ ካብኣቶም ከዓ እንድሕር ኣለኺ ክብርቲ ሓፍቲ ገነት ወይ ካባኻትኩም ሓንቲ። ኦኬ፣ ኣለኹ። ኣነ ኤርትራዊ ሓድነት እያ። ዝኾነ ዌብሳይት ገለመለ ዝዘርግሕዎ እንተልዩ ፅቡቕ። ኣነ እኳ ኣብ ኣሜሪካ ዝቕመጥ፣ ስለዚ ክስዕቦ ኩሉ ምስ ዘሎ በቢ ኣብ በዓል ኣሜሪካ እኳ በቢ ኩሉ ይጥርነፍ ስለ ዘሎስ ናብኡ ክስዕብ ናብ ምጥርናፍ ከዓ ከይድ ስለ ዘሎ እቲ ኤርትራውስ እንታይ ኣሎ ዝገበርኩሞ ነዚ ዝግበር ዘሎ ኣብ ዝተፈላለየ ስቴታት ኣብ ዝተፈላለየ ክፍሊ ዓለም በቢ ከተምኡ ዝጥርነፍ ዘሎ ኤርትራዊ ምስኡ ዝገበርኩሞ ምትእስሳር እንታይ ኣሎ? እዚኣ ተሓቶይ ሓድነትና ወሪደ ኣለኹ። ኦኬ። ብቐጥታ ምትእስሳር የለን። እቲ ዌብሳይት ዝበልካዮ ዌብሳይት ኣይገበርናን ዘለና፣ ኢሜይል ግን ክንሰደልካ ንኽእል ኢና። ዝያዳ ግን ንሕና ንኩሉ ኤርትራዊ ኢና ንፅውዕ ዘለና። ብዝያዳ ተፂኦም ንዓና እቲ ንገብሮ ዘለና ተቐቢሎም፣ በቲ ናይ ዘሎ ኩሉ ነገራት ሰሪሖም ተቐቢሎም ካባና ንክቕፅልዎ እዩ። እቶም ምሁራት ድዮም እቶም መንእሰያት ኩሉ እቲ ነዚ ክኽእል ምሳና ሓቢሮም ተሓጋጊዞም ድዮም ዋላ ባዕሎም ክቕፅልዎ ኢና ንዕድም ዘለና። ስለዚ እቲ ኣብ ኩሉ ከተማታት ድዩ ዓለም ዝግበር ዘሎ ከዓ ብጣዕሚ ደገፍ ናህና እዩ ማለት እዩ። ኣብ በቢ ዘለናዮ ዓዲ ንሳተፍ ኣለና፣ ተሳትፎና ንገብር። ኣነ ንገዛእ ርእሰይ ኣብ ሲያትል ኣለኹ። ኣብቲ ዘሎ ኣኼባ ናይ ከተማ ይሳተፍ፣ ኣብቲ ዘሎ ናይ ደቂ ኣንስትዮ እውን ይሳተፍ ኣለኹ ማለት እዩ። ስለዚ በቢ ዘለናዮ ከተማታት ኮይና ኣብ ዘሎ ኣብ ከባቢና ብምስታፍ ኢና ንድግፎ ዘለና ማለት እዩ። Thank you። ኢሜይል ክሰድ ትኽእል ኢኻ ጋህዲ። ኢሜይል ዋላ ፕራይቬት ወይ ንዓኣቶም ኣድ ጌርካ ደሎም። ሕጂ ሳልሳይ ግዜ እንታይ ሽሙ ትገብር ኣለኻ? ሕጂ ሕራይ፣ ሕጂ እንድሕር ዘይተዛረብካ ፕሊስ ማይክ እንታይ ሽሙ ትግበር ኣብ ሪጋ። ሕጂ ሕራይ እስከ ማይክ ናባኻ። ሕጂ ሕራይ፣ ሕጂ ሕራይ። ኦኬ ሕራይ እሞ ኢድካ ኣውርድ ፕሊስ። እንታይ ዕንቅፋት ኣይትኹን ኣብ ስራሕ ፅቡቅ ኣይኮነን። መመላእታ ኣለካ ድዩ ሓጎስ? ትነጥር ኣለኻ፣ ነጥር ኣለኻ። ኦኬ ሕራይ። ጎተና ኣለኻ ዶ ክቡር ሓው? ጎተና፣ ጎተና፣ ጎተና ኣለኻ ዶ? ጎተና እንድሕር ኣለኻ ኮይንካ ጎተና። ኦኬ ሕራይ፣ ጎተና ስራሓት ሒዝና ነርና ናብኡ ገፂ ይትኣል ይመስለኒ። ሕራይ ማይበላ ኣለኻ ዶ ክቡር ሓው? ማይበላ ኣለኻ ዶ? ማይበላ። ኣለኹ ኣለኹ፣ እስማዕ ኣለኹ ዶ? ንኺድ ሕራይ፣ ንኺድ ሕራይ። እዋ ኣብታ ናይ ርእይቶ እያ ዝያዳ ትሕቶ ስለ ዘለኺ ባዘር ገብረኩም ኣይደልን እየ፣ ግን ንሕምቶ ዶ ሕቶ ድዩ ዝበሃል? ሕቶ ደድልዮ ጉዳይ ኣይኮነን እዚ። ሓደ ሓደ ግዜ ዝጨለ ዘረባ በየናይ ክስታይ ዶ በየናይ ፕላትፎርም ሲ ሓድነት ይብሉ ኣለዉ ምስዓብ እዩ ጓይስ ብፆት። ፅቡቕ ንዝተዛረበ ሰብ ሲ ምድጋፍ እዩ። ሓደ ሓደ ግዜ ሲ እንተዘይ ሓተትናስ ከምዚ ኣይተሓዘር we have to ask ዓይነት ኮይኑ ነብስና ንወስድ ኣለና እሞ ምትብባዕ ዘድልዮ ጉዳይ እዩ። ኣብ ባእስን ኣብ ምትዕንፋቕን ኣብ ምጭፍሕጭ ኣብ ሕማቕ ኢና ነርና እሞ ከምዚ ንዝበሉ ኣሕዋት ሲ ቧዕ መርሓባ ክንብል ክንክእል ኣለና። ምክንያቱ ግልፂ እያ ዘላታ ትግርኛ። ኮፍ ኢልና ፀኒሕና እሞ ተሓቢእና ፀኒሕና እሞ ወይ ከዓኒ ኢድና ይሓወስና ነርና እሞ ሕጂ ግን እዘን ዋዕሮታት ኣሕዋትና ንጀምሮ ብላ ኣለዋ። ከምኡ እዩ ሕድሪ ጀጋኑና ሓይሊ ዕማም እውን ከምኡ እዩ ጀሚሩ ዘሎ። ሕጂ እዚ ሲ ፅቡቕ መንፈስ ስለ ዝኾነስ ምቕባሉ ይሓይሽ ማለት እየ። ዝተባባዕ ነገር እዩ። ንቕድሚት ሰጉሙ፣ ብጣዕሚ ንድግፈኩም። ኣብ ዝኾነ መዳይ ኣጆኹም ጥራሕ ምባል እዩ ፅቡቕ። ኦኬ thank you። ማይ በላ ሕቶ ኣይነበረትን። እስከ ጎተና ተመሊስካ ዶ? ጎተና ተመሊስካ ዶ? ኦኬ ሕራይ። ኦኬ ስኒታ ሻም ሬድ ኦፍ ገብረልካ። ኦኬ እንታይ ሽም እያ ነይራ? ከምዚ ሓፍሲ ለበዋ እንድያ። ስኒታ ኣለኻ እንተኮይንካ። ኦኬ ናባኻ መድረክ ስኒታ። ስኒታ ኣለኻ እንተኮይንካ ናባኻ። ሒዝዋ ድዩ ኣውዲቓቶ ድያ? ትሰምዑ ኣለኹም ዲኹም ገዛና? ትሰምዑ ኣለኹም? ያ ኦኬ ትመልቆካ ኣላ መስለኒ። ስኒታ ሕዛ ማይክ እስከ ኣነ ክወርደልካ። ኦኬ ኣነ ክወርደልካ። ሄሎ ይስማዕ ኣለኹ? ይስማዕ ኣለኹ? ሄሎ። ሰላም ሰላም። ሓደ ሓደ ንገብረልካ ኣለና ክቡር ሓው፣ ትሰምዓና ኣለኻ መስለኒ። ቀፅል ሕራይ ኣብ ሕቶኻ። ኦኬ ያ ኣነ እኳ ሕቶ የብለይን። ኣብኡ ከለኹ ይስማዕ ኣለኹ ተኮይነ፣ ይስማዕ ኣለኹ ደ ደጊም ፕሊዝ ሓንቲ ግዜ። ኦኬ thank you። ትሰምዑ ኣለኹም ተኾንኩም። እወ ኣነ ኣጋጣሚ ገነት ሓፍትና ክሕግዛ ንእሽተይ ሓደ ሓውና ክሓታ ፀኒሑ ነይሩ እሞ ንእሽተይ ኣብኡ ከለኹ እንታይ ሒዝኩሞ ትኸዱ ሮድማፕ ኣሎ። እንደገና ነዚ ዘሎ ስርዓት መንግስቲ ኤርትራ ማለት እዩ ንዑ ከውድቕ ዝደሊ ብዙሕ ሓይልታት እዩ ዘሎ እሞ ምስኣቶም ከ እንታይ ከም ክትገብሩ ትኽእሉ? ንፍቸር ከ ኣብቲ ኤርትራ ኣብታ መጻኢት ኤርትራ ከ እንታይ ዓይነት ዝሓዝኩሞ ሓሳባት ወይ ከዓ እንታይ ዓይነት ዝሓዝኩሞ ሕግታት ኣሎ ምስቲ ናይ ዝሓለፈ ቅዋምን ምስዚ ሕጂ ዘለኩምን እዩ ዝብል ዘሎ። እወ እቲ ብዛዕባ እቲ ናይቲ ሕግን ቅዋምን ብዓብይኡ ንሱ ነቶም ምሁራት ኤርትራውያን ነቶም ዓበይቲ ዓድን ብሓፈሻ ንዖም ዝግደፍ ነገር ማለት እዩ። ምክንያቱ ስጋብ ሕጂ ሕንፍሽፍሽ ዘብለና ዘሎ ኩላህና እቲ ነናህና ሓላፍነት ወይ ከዓ እቲ ዝግባአና ነገራት ስለ ዘይንፈልጥ ዘለና ኮይኑ እዩ ዝስማዓኒ ማለት እዩ። ንሱ ዋናታት ኣለውዎ። ንሕና ጃስ ዓድና ካብዚ ዘላቶ ሓደጋ ህዝብና ጠፊኡ ኩሉ እዚ ምድግጋም ዘድልዮ ኣይኮነን። ህዝቢ ኤርትራ በሪሱ ትሪእዎ ኣለኹም። ብዓብ እቲ ሃገር ከዓ ሕጂ ከዓ ትኸይድ ስለ ዘላ እንታይ ክንገብር ኣለና ካብ ዝብል እዮም እዞም ኣሕዋት ነዚ ሓሳብ እዚ ምፅኦሞ። ብጣዕሚ ፅቡቅ ሓሳብ እዩ፣ ዝድገፍ እዩ ከዓ ማለት እዩ። ሶ ሕጋውያን ነቶም ምሁራት ንዕም ንገድፈሎም ማለት እዩ። እቲ ብዛዕባ ወያነ እውን ከውድቆ ይደሊ እዩ እሞ ወይ ካልኦት ሓይልታት እውን ከውድቅዎ ደልዮም እሰሎ ምስኣቶም ከ እንታይ ክትገብሩ ትኽእሉ እዩ ዝብል ዘሎ። ናይዚ ሕጊ ናይዚ ገዛ ከም ዝመስለኒ ኣነ ኤርትራዊ ሓድነት ዝብል ሽም እዩ ዘለዎ። ናቶም እቲ ሮድማፕ ናቶም ትብሎም ዘለኹም ከዓ ነቶም ፋሕፋሕ ኢሎም ዘለዉ ተቓለስቲ ኤርትራውያን ኣብ ሓፂኻ ንምቅላስ እዩ። ነቲ ብኡ ዘሎ ዓማፂ ጨቋኒ እስኪ ን27 ዓመታት ንህዝብና ጨፍሊቑን ብዘይ ፍርድን ብዘይ ሕግን ዘሳቅዮ ዘሎ ንዕኡ ከመይ ጌርካ ካብቲ ዘለዎ ተውርዶ እዩ ማለት እዩ። ንሱ ከዓ ኤርትራዊ ተኣኻኺቡ ምስ ዝጥመር ኣብ ሓደ ሓይሊ ኮይኑ ነቲ ስርዓት ከፍርሶ ይኽእል እዩ ካብ ዝብል ኣምር እዮም ተበጊሶም ንዓና ንኽጠራንፉ ነዚ ፋሕ ኢሉ ዘሎ ደላይ ከምፅኦም እዮም ዝሰርሑ ዘለዉ። ብዛዕባ ናይ ወያነን ናይ ካልእ ሃገር እንተኮይኑ ግን ኣነ ከም ግለይ ናይ ተርእይቶ ማለት እዩ ትርእይዎ ኣለኹም ኢሳያስ ምስ ዝጠዓሞ ሎማዓንቲ ምስ ቀጠር ይኸውን፣ ፅባሕ ምስ ኢትዮጵያ፣ ድሕሪ ፅባሕ ምስ ኣሜሪካ፣ ድሕሪኡ ምስ ጅቡቲ ከም ደስ ዝበሎ እዩ ዝኸይድ ዘሎ። ንሕና ከም ሰብ ፀላእቲ ከነብዝሕ የብልና። እንተ ደኣ ክንዕወት ኮይና ፀላእቲ ከነውሕድ እዩ ዘለና። ንሕና ከዓ ወያነ ይኹን ኣሜሪካ ይኹን ጃፓን ትኹን እንተ ደኣ ክንሕግዙና ከምዚ ብረት ክንበኩም ኢና፣ ሚድያ ክንከፍተልኩም ኢና፣ ከምዚ ክንበኩም ኢና ተኢሎምና ንሕና ልእላውነትናን ሃገርናን ናብ ዋጋ ዕዳጋ ዘየእቱ ነገር ምስ ዝኾነ ይኹን ነገር ሓይልታት ምስ ዝኾነ ይኹን ነገር ሸር ክንገብር ኣነ ብገዛእ ርእሰይ ናተይ ርእይቶ እዩ እዚ ኣነ ድልው እየ ማለት እዩ። እንተ ገዛ ናይዚ ገዛ ስነ ሓሳብ ግን ኤርትራ ብኤርትራውያን ኤርትራዊ ሓድነት ነቲ ፋሕፋሕ ኢሉ ተባታቲኑ ዘሎ ኤርትራዊ ንምእካብ እቲ ናቶም ሮድማፕ ወይ ከዓ ናቶም ሓሳብ ማለት እዩ። እቲ ሮድማፕ ከዓ ብሓፈሻ ተዛሪብናሉ ኢና። ንሳ እውን ተዛሪባትሉ እያ ሓፍትና ገነት ይሕግዛ እየ ዘለኹ። በቃ ንሱ እዩ እቲ ሓዲድ ናይቲ ቃልሲ እቲ መንእሰይ እዩ፣ እቲ ህዝቢ ኤርትራ እዩ፣ እቲ ደላይ ፍትሒ ናይ ኤርትራዊ እዩ። እቲ ደላይ ፍትሒ ከዓ ክሳብ ዘይተኣከበ ከዓ እቲ ሮድማፕ ወይ ከዓ እቲ ሓዲድ ናይቲ መንገዲ ባቡር ክህሉ ይክእል። ንሶ ንሕና ከም ሓዲድ ኮይና ነዚ ሰብ እዚ ነራክቦ። በቃ ንሕና ሲ ቴምፐራሪ ከምዚ ሓደ ድልድል ሻምቦ ተሓላለፊ ካብቲ ሓደ ናብቲ ሓደ መልእኽቲ ብፂሕካ እንታይ እዩ እቲ ሽግር? ንምንታይ ኢኹም ፋሕፋሕ ኢልኩም ዘለኹም? እንታይ እዩ እቲ ምኽንያት? ሕጂ ኸ ዓድኹም ናበይ ትኸይድ ኣላ? ኢሳያስ ኣብ መዓልቲ ሰሚዕኹሞ ኢኹም ኣብቲ ዝገበሮ ኢንተርቪው ካብ 24 ሰዓት ሓሊፉ 48 ሰዓት ንመዓልቲ ይሰርሕ ኣሎ። ንሕና ግን 1 ሰዓት ንመዓልቲ ንሰርሕ ዘለና ካብ ምባል እዩ ተበጊሱ። የቐንየለይ ንሓፍቲ ገነት ክሕግዛ ኢለ እየ። Thank you ስለ ዝሃብኩምና ዕድል። Thank you ስኒትና። ሕራይ ጎተና ተመሊስካ ዶ? ጎተና ተመሊስካ ዶ? ኦኬ፣ ሕራይ በል ተበራበር እስከ ድምፅኹም ክንሰምዕ እንዳተበራበር ተበራበር። ሄሎ ሄሎ መስከረም። መርሓባ መርሓባ፣ ከመይ ደሓን ዶ? ናባኺ መድረክ። ደሓን ደሓን። ኦኬ፣ ከመይ ኣለኹም ሩም ኩልኹም ኤርትራውያን? ኣነ ይርጋለም ነጋሽ ይበሃል። ኣብዚ ብተበራበር ድማ ትፈልጡኒ ትኾኑ። ኣነ ኣባል ሓድነት ኤርትራውያን ተጠርኒፈ ነዚ ሓደጋ ዘለና ኣብ ሃገርናን ህዝብናን ወካሊ ዘይብሉ ኣብኡ ነጥፍ ኣለኹ። ኣብዚ ዘለኹም ሩም ድማ ከም ኤርትራውያን መጠን ትሰምዑና ዘለኹም ዘይሰንበድኩም ብሕልፊ ካብዚ ናይ ፒስ ዲል 8 9 ወርሒ ገይሩ ኣሎ። ሰንቢድኩም ተኾንኩም ኣብ ተግባር ክትመሓላለፉ ከምኡ ኢልካ እዩ ዝጅመር። መጀመርያ ንምሳሌ ሕጂ ኣብ ናይ ይኣክል ዝገብሩ ብዙሓት ኣለዉ። ናይ ማንም ፍቓድ ኣይትሓቱን ኢኹም። ቪድዮታት ከተውፅኡ ብሓባር ትኽእሉ ኦር ናይ ግልኹም ዋላ። እዚ ንኹልና ንኤርትራውያን ዝሓትት እዩ። ቢካዝ እንድሕር ፅባሕ ገለ ኮይና እታ ሃገር ማለት እዩ፣ ተጣዒስኩም ጥራይ ኢኹም ኮፍ ክትብሉ። ሎሚ ኣነ ንህግደፍ ዝድግፍ ኣሎ ኤርትራዊ ኢለ ኣይሓስብን። ሶ ዳትስ ዋይ ኣብ ስቴተይ ድማ ስታያት ይእክብ ኣለኹ። ህግደፋውያን ዝነበሩ ኣኺሉና ዝበሉ የተባብዕ፣ ከምኡ እገብር ኣለኹ። ሕጂ ግን በዚኦም የሕዋተይ ኣሓድነት ኤርትራውያን እሶም ድማ ልክዕ ከማይ ዝመሳሰል ሓሳብ ስለ ዘለዎም ተዋሃደ ተዋሃደ ሓደ ንኤርትራዊ ዝውክል ዓለም ለኻዊ ዝኾነ ማሕበር ክኸውን እስታይ ይብል። ካልኦት ድማ ምሳይ ዝነጥፉ ዋላ ከይዶም ብሂወቶም ክኸፍሉ ዝዳለዉ ድማ ኣለዉ። ሕጂ ኤርትራ ናይ ኩላትና እያ። ስቕ ኢልና ክንርኢ ኣይግባእን። ቢካዝ ብሂወት ካብ 50ታት ድዩ ቃልሲ ተጀሚሩ መስለኒ። ሕጂ ኣብ ዝበፅሐ ክጠፍ ኤርትራ ዓድና ዘይኮነት ክንተርፍ ዘሕፍር ስለ ዝኾነ ነዚ እየ ተጠርኒፈ ዘለኹ። ንኩልኹም ድማ ይላቦ። የቐንየለይ። ኦኬ፣ ዩ ዌልካም። ሰላም። ኦኬ፣ ቴንክ ዩ። ኦኬ፣ ቢዋይስ ሓወይ ናባኻ ሩ ኣብኡ ኦኬ፣ ከለኹ ከምታ ድበል ቢዋይስ ኣሎ ከምታ ኣድሚን ድበል ምሳኹም። እቶም ኣጋይሽ ዘለዉ ሻም ኣላ ጋሻ መርሓባ ተበራበር ክብርቲ ሓፍቲ ኣላ ነት ኣላ ኣሎ። ኣልሙሂም ኢደን ሓፍ ከብሉልካ እዮም ባዕሎም ወይ ሓደ ሓደ ግበሩለይ በሎም። ኣብኡ ከለኻ ብሕቶ ናባኻ ብሕቶ እዩ ዘሎ። እቲ መደብ ኣይተቐየረን። ናባኻ መድረኽ ሓጎስ ኣለካ እውን ኢዶም ሓደ ሓደ ክገብሩልካ እዮም። ዝኾነ ነገር ተሎ ቴሌፎን ናባኻ መድረኽ። ኦኬ ኦኬ፣ ጽቡቕ ዘሎ ጋይስ፣ እዚኣ ሓንሳእ ክንገ ትኾን ጽቡቕ ኣሎ ድምፂ። ኦኬ፣ ሰላም ሰላም ደቂ እረይ፣ ከምዛ ዘለና ንቕጽል ማለት ኣብ ሪጋ። ሕጂ እንታይ ከም ትብሎ ካባኻትኩም ምስታይ ከብሎ እየ። ኦኬ፣ ግደይ ግደይ ኣለኹ ዶ? ግደይ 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 ኣለኻ ዶ? ግደይ። ኣለና ቢዋይስ ኣወይ፣ ከመይ ከመይ ቢዋይስ? ኩሉ ሰላም ሰላም። እንኳን ደሓን መጽኻ ክብልካ ፈቱ። ያ ለማንቲ ኣጋይሽና ናይ ብሓቂ ብጣዕሚ ዝምስገኑ እዮም። ኮይኑ ግና ምምፅኦም ዘይምትራፎም ሓደ ሓደ ነገራት ክንብሎም ሓሲብና ኢና ማለት እየ ብግለይ። ኣነ ናይ ብሓቂ እየ ዝነግረኩም፣ ነቱ ናይ ኣገላልፃኹም ገለታት ፅቡቅ ገይረ ተመልኪተዮ እየ። ግን ቅድም እውን ኣብቲ ናይ ሻም ሓወይ ኣፀቢቅካ ሕጂ እውን ክትምልሰለይ እየ ዝደሊ። ለምሳሌ እንታይ ኢልካ ይመስለካ? ቅድም ክትገልፅ ከለኻ ውድብ ምምስራት ቀሊል ከም ዝኾነ ጌርካ ገሊፅካዮ። ብኡ መጠን ከዓ ኣብቲ ናይ ማህበራዊ ጉዳያት ከዓ ከምቲ ትፈልጦ ማህበራዊ ጉዳይ ንምስራሕ ንምምስራት ገለታት ከዓ ኣማካሪ ብደገ ገለ ጌርካ ከም ዝኾነ ጌርካ እውን ንሱ እውን ገሊፅካዮ። ግን ኣነ ዝሓተካ እንታይ እዩ፣ ውድብ ምምስራት ንኣብነት ብመንግስቲ ደረጃ ኢሳያስ እውን ኣብ ዝኾነት ፀቢብ ኩነታት ኣትዩ ውድብ ከይመስረተ ኣብ ጭንቅን ወራሪ ኮይኑ ንህዝቢ እንዳረገፀ ይነብር እዩ ዘሎ። እሱ ጥራይ ኣይኮነን። ውድባትና እውን ከቶ ሓንሳብ ያፍርስዎ፣ ሓንሳብ ኣብ ሓደ ሓንሳብ ይቅይሩ። ክንደይናይ ውድብ ንምምስራት ክንደይናይ ኣድካሚ ምዃኑ እየ ዝፈልጥ ኣነ። ሶዛት ካብ ምንታይ ተበጊስካ ኢኻ እዚታት ቃላት ገለ ሓደ ዝሃበርካና ክብለካ እየ ዝፈቱ። ብካልኣይ ደረጃ ማሕበራዊ ጉዳይ ንዝሓዝኩሞ፣ ሓደ ሓደ ማለተይ፣ ኣብቲ ናይ ገለታት ንስ እንኳን ፅቡቅ ጌርካ ገሊፅካለይ ኢኻ። ሓደ ህግን ደንብን፣ ማለት እቲ ማሕበር ዝሓዞ ነገራት ከም ዘየለ፣ ዝተደራጀወ ዝጀመርኩሞ ነገር ከም ዘየለ፣ ሓሳብና መንጭኹም ከም ዘሎ ግን ገሊፅካልና ኣለኻ። ኣብዚ እውን ኣነ ካብ ሓድነትና ቴሌፎነይ ክህበካ እየ። ኣብቲ ናይ ማሕበራዊ ጉዳያት ግን ምስቱ ዘለኒ ተመክሮ ኣብኡ ክህግዘኩም እየ፣ ክህብረኩም እየ። ሓደ ሓደ ነገራት ቴሌፎን ተደዋዊልና ክህብረካ እክእል እየ። ዝስራሕ ስራሕ ኣሎ። ብቲ ዘለኹም ዓዲ ንኣብነት ክነግረካ፣ ወላ እሱ እውን ግልፂ ኣይገበርኩሞ እምበር ኣብዚ፣ ዓለም ኣቀፍ ማሕበራዊ ኣደረጃጀት ድዩ፣ ኣፍሪካ ኣቀፍ ድዩ፣ ወይንስ ሃገር ኣቀፍ እዩ? እዚ ሰለስቲኡ ነገራት ክትፈላልይዎ፣ ሓደ ውሳነ ክትውስኑ ክትክእሉ ኣለኩም። ብዓለም ኣቀፍ ላይሰንስ ዝወሃበካ ኣሎ፣ ምስቱ ዘለናዮ ኣውሮ ኣሜሪካን፣ ብሃገር ኣቀፍ ከዓ እንተኮይኑ ምስቱ ዘለሓዮ። ግደይ፣ ግደይ፣ ኣነ ኣደኖ ሕጂ ኣትዮ እምበር እዚ ሕቶኻ ኣነ ከመይ እያ ክርዳኣኒ ይከኣለን። ሕቶ ክትሓትት ከለኻ ኣጽሙቕ ኣቢልካ ሕጽር ኣቢልካ ትሓቶ እሞ ማእተ ንሳቶም ክርድእዎ ክምልሱልካ። ኦኬ ግደይ፣ ፕላስ እዚ ከመይ ጌርኩም ጀሚርኩሞ፣ ናበይ ከብል ድዩ፣ ናይ ኢኮኖሚ ድዩ፣ ናይ ገለ፣ ኣደኖ ከመይ እቲ ስታይካ ክርዳኣካ ይከኣልኩን። ኦኬ። ኣይ መጀመርታ ስለ ዘይነበርካ እዩ። ኣይነበርካን። ኖ፣ ማእታን ኩሉና ክንርዳኣካ ብሕጽር ዝበለ ጽሙቕ ኣቢልካ ከምዚኣ፣ ከምዚኣ። ኣነ ሕጂ በዚ ዝረኣየ፣ ኣነ ኣደኖ እንታይ ግን በዚ ዝርዳኣካ ዘለኹ you are out of the topic። ኦኬ፣ እንተደይ ተጋግየ። ኦኬ። ኤኒወይ፣ ሕጽር ኣቢልካ ሕቶ ማእታን ንሳቶም እውን ኣጸቢቖም ክርድኡኻ ግደይ፣ ፕሊዝ። ኦኬ፣ ብዝኾነ በቃ እቲ ውድባዊ ገለ ዝብልን ሓደ መልሲ ትህበኒ። ብካልኣይ ደረጃ ከዓ እታ መልሲ ክትህቡኒ ዝግባኩም ምስቱ ዘለኹሞ ሃገር ኣፍልጦነት ንምርካብ፣ ብሃገር ኣቀፍ ድዩ ብዓለም ኣቀፍ ደረጃ ድዩ ብከመይ እዩ ዝብል እዚታት ዝሓዝኩሞ ነገራት እንተሎ ሓበሬታ እስቲ ቁሩብ ሓብሩና ክብለኩም እየ ዝፈቱ። ታንክ ዩ ማይክ ፍሪ። ኦኬ። ኦኬ። ኦራይት፣ ዳን። ኦኬ፣ ኦኬ። ትምልሰሉ። ኦኬ፣ ሕራይ በል። ናባኻ በል። ኣክቹዋሊ ኣብ ናይ ግደይ ጥራሕ ኣይኮንኩን ኣነ፣ ሓንሳእ ምናሴ፣ ሓንሳእ። ኣብ ናይ ግደይ ጥራሕ ኣይኮንኩን እታ መልሲ ቅድማ እውን ነይራ ሓንቲ፣ ዝኾነ ፕላትፎርም ክህልወኩም ናትኩም ባይለው ንዕኡ ክትገልጹልና ግባእ ገለ ዝበለት ሕቶ ነይራ። ምስ ከምኣ እዛ ናይ ግደይ ዝተተሓሓዛ ኮይነን ዝስምዓኒ። ብመሰረቱ፣ መንነትና ክንገልጽ ከለና ዝተረዳእኹምና ኮይኑ ኣይስምዓንን ማለት እዩ። ንሕና ናይ ባዕልና ባይሎው እንድሕር ኣለና፣ ፕላትፎርም ኣቐሚጥና እንድሕር ከም ፕሮግራም እንድሕር ደኣ ተበጊስና ውድብ ኮይና ኣለና ማለት እዩ። ንሕና ግን ከምታ ኣብ ላዕሊ ተገሊጻ ዘላ ሽምና ሓድነት ኤርትራውያን ጥራሕ እያ ዘላ። ምንቅስቃስ ኣይብል፣ ውድብ ኣይብል፣ ንዝኾነ ነገር ኣይገልጽን እዩ ዘሎ። ምንቅስቃስ ሓድነት ኤርትራውያን ከም ሓሳብ ኣብትን ኣብትን ንፋለጥ ኤርትራውያን ተኣኻኺብና እቲ ኤርትራዊ ሓድነት እንታይ እዩ ጸገሙ? ነዚ ክንሪኦ ፈቲና ማለት እዩ። ነዚ ክንሪኦ ምስ ፈተና ኤርትራዊ ሓድነት ጀነራላይዝ ማለት እዩ። ኣብ ባይቶ ዘለኹን ኣብተን ውድባት ዘለዋ፣ ኣብቲ ሲቪክ ማሕበር ይኹን ኣብቲ ማሕበራዊ ናብራ ኣብ ኩሉ ነዚ ክንርኢ ምስ ፈተና ከመይ ጌርና ከዓ ኣብ ሓድነት ኣምፂና ብሓባር ክንሰርሕ ዝብል መበገሲና ሓሳብ እዚ እዩ፣ ዕላማና እዚ እዩ። ኣብዚ እያ ትውዳእ ማለት እዩ። ነዚ እንድሕር ደኣ ኮይኑ ዕላማና ንሕና ናይ ባዕልና ዝኾነ ፕሮግራም ሒዝና ክንቀርብ ኮይና ንባዕልና ሓሳብ ኣምፂና፣ ሓደ ፖለቲካዊ ሓሳብ ኣምፂና ምስ ካልእ መወዳደሪ፣ መፈላለዪ፣ መካትዒ ዝኾነ ሓሳብ ኢና ነምፅእ ዘለና ማለት እዩ። ንሕና ብመሰረቱ ውድብ ኣይኮናን፣ ግን ኣብ ፖለቲካዊ ምንቅስቃስ ጉዳይ ሃገርና ኣብዚ ዘሎ ናይ ሃገርና ኩነታት ኣብኡ ናብ ሓድነት ከነምፅኦ ንኽእል ነበርክቶ ኣበርክቶ ብሓደ ጨንፈር እንታይ ክንሰርሕ ንኽእል? ኣብዚ እዋን እዚ እኮ ንሕና ጥራሕ ኣይኮናን ንሰርሕ ዘለና። ኣብ ኩሉ ዝተፈላለየ ቦታ ብዛዕባ ሓድነት ኤርትራውያን ዝሰርሑ ብዙሓት እዮም ዘለዉ። ሓደ መገዲ ናብኦም ንራኸበሉ እዚ ንሕና ከም ሓድነት ኤርትራውያን ተጠርኒፍና ክንሰርሕ ዝጸናሕና ሓድነት ኤርትራውያን ንበሃል። ብዓብዩ እቲ ናህና ፕላትፎርም፣ እቲ ንኤርትራዊ ሓድነት ዝካየድ ዘሎ መስርሕ እሱ እዩ። ንሕና እቲ ፕሮግራም ናህና፣ እቲ ዕላማና እቲ እሱ ኢና። ግን ከም ሓደ ቅርፂ ሽማግለ ኣለውና። ኣብ ዝተፈላለየ ውድብ ዝነብር ሰብ ናቱ ፖለቲካዊ ሓሳብ ከንፀባርቕ ከም ዘይብሉ ኣብዚ ክሓብር ይኽእል እዩ። ብዝተኻእሎ መጠን ምስተን ካልኦት ውድባት፣ እታ ናቱ ውድብ ምስተን ካልኦት ውድባት ከመይ ገይሩ ናብ ሓድነት ክሰርሕ ይኽእል ዕድል ንኸፍት። እንደገና ሓደ ሰብ ኣብ ውድቡ ኮይኑ ብዛዕባ ሓድነት ኣክንዲ ዝርኢ ካብ ውድቡ ወፂኡ ምስ ኩሎም ኤርትራውያን ሃገራውያን ኮይኑ ብዛዕባ ሓድነት ክሓስብ ስለ ዝፈላለ፣ ኣነ ውድብ ኣለኒ ሕጂ። ኣብ ውድበይ ኮይነ ዝሓስቦ ብዛዕባ ሓድነትን ካብ ውድበይ ወፂኡ ምስ ካልኦት ኤርትራውያን ኣሕዋተይ ኮይነ ዝሓስቦ ብዛዕባ ሓድነትን ክፈላለ ስለ ዝኽእል ብክልቲኡ ቦታ ይርአ ማለት እዩ። ካልእ ፕሊስ ሓንቲ ነገር ኣብዚኣ ክብለኩም ዝደሊ፣ ንዓና ሕጂ ኣብዚ ኣቦ ወንበር ኮይና ነዚ ናይ ሓድነት መስርሕ ዕላማ ትመርሖ ዘላ፣ ነዚ ሽማግለ ትመርሖ ዘላ ሓፍትና ገነት ሓፍትና ኣብ ቀረባ እዋን ኣብዚ ናይ ተቃውሞ ደንበ ዘይነበረት፣ ወይ ምሶም ሳይለንት ማጆሪቲ ወይ ከዓ ኣብቲ ናይ ህግደፍ ዝነበረት፣ ካብኡ ይኣክል ኢላ ኣኺልዋ ወፅያስ ድሮ ናብ ተግባር ወፅያ ኣብ ተግባር ትሰርሕ ዘላ ሓፍትና እያ። መድሂን ከምኡ፣ ካልኦት ደቂ ኣንስትዮ መብዛሕትአን ከምኡ እዩ ማለት እዩ። ብዙሓት ደቂ ኣንስትዮ ኣለዋ። ብዙሓት ደቂ ተባዕትዮ ኣብ ህግደፍ ፀኒሖም ብቐጥታ ካብኡ ካብቲ ዝነበርዎ ወፂኦም ነቲ ዘሎ ናይ ደለይቲ ፍትሒ ፀገም ብዛዕባ ሓድነት ሽግር ተረዲእዎም ኣብ ክንዲ ተኺሎም ኣብ ሓደ ሓደ ውድባት ተወቲፎም ነንሕድሕዶም ኣብ ክንዲ ዝፈላለዩ፣ ንኩለን ነተን ተፈላለየን ዘለዋ ናብ ሓደ ንምምፃእ ተኣኪቦም ይሰርሑ ኣለዉ ማለት እዩ። እዚ እቲ ክስታይ። ሕጂ ንሕና ብዝነት ዘለና ዕላማ ብዛዕባ ሓድነት ኤርትራውያን ክነቕርብ ከለና ኣብዚ ሓሳብ ከም መበገሲ ኢና፣ ከም ባይታ ከም መበገሲ ኢና ኣቕሪብናዮ ዘለና እምበር፣ ምስ ባይቶ ክንሰርሕ ንኽእል፣ ምስ ካልኦት ናብ ሓባር ዝመፁ ውድባት ብሓባር ክንሰርሕ ንኽእል። ብሓፈሽኡ ሓደ ዓብዪ ፅላል ኤርትራዊ እንድሕር ደኣ ተፈጢሩ፣ እቲ ናይ መወዳእታ ታርጌት ዕላማና ንሱ እዩ። ንዕኡ ግን ንሕና ኣይኮነና ኣብቲ ናይ መወዳእታ ታርጌት ዕላማ ክነብፅሖ ንኽእል። ንዕኡ ከብፅሕዎ ዝኽእሉ ኤክስፐርት ዝኾኑ ኤርትራውያን ምሁራት፣ ሰብ ሃብቲ፣ ነዚ ናይ መስርሕ ሓድነት ብዙሕ ብዙሕ ነገር ስለ ዝሓትት፣ እቲ ዕላማ እቲ ከም ናይ በይንና ዕላማ ጌርኩም ኣይትወሰድዎ። ንሕና መበገሲ ብሓደ ኣብቲ ከባቢና ዘለዎ ጥራሕ ናይ ሓድነት ንኣብነት ኮሚኒቲታት ክፍጠራ ክንገብር ንኽእል ኢና። ንሕና ባዕልና ሕጂ ኣብዘን ኣርባዕተ ሓሙሽተ ሰለስተ ኣርባዕተ ግሩፕ ዝነበራ ተጠርኒፍና ዘለና ሰባት፣ ኣብ ባይቶ ዝስራሕ ገለ ኣበርክቶ ክነበርክት ንኽእል ኢና። ንኣብነት እታ ቀላል ነገር ክንገብራ ንኽእል ንሕና ከም ሓደ ሃገራዊ ሓድነት ሓይሊ ገንዘብ ከነበርክት ንኽእል። ሚድያታት እንተለዉ እተን ሚድያታት ክዓብዩ ንገብር ንኽእል። ከምዚ ንሪኦ ዘለና ሕጂ ተጀሚሩ ዘሎ ናብ ኩለን እተን ምንቅስቃሳት ተሰዲዱ ዘሎ ኢሜላት፣ እተን ኢሜላት ናብ ካልኦት ዘይበፅሑ ናብቶም ናብ ባይቶ እውን ክንሰድድ ንኽእል ማለት እዩ። ምሁራት ክንዕድም ንኽእል። ብኡ ኣብቲ ከባቢና ዘሎ ናይ መንግስቲ ትካላት ናብኦም ኢንቫይት ክንገብር ንኽእል። በዚ እንዳዓበየ ምስ ከደ ኣብቲ ናይ መወዳእታ ንኤርትራዊ ኣብቲ ደገ ዘሎ ኤርትራዊ ብምሉኡ እቲ ደላይ ፍትሒ ንዕኡ ክኸውን ፅላል እንድሕር ተፈጢሩ ኣብቂዑ፣ ናህና ስራሕ ኣብቂዑ እዩ። ሽዑ ኣብቲ ፅላል ኮይና ኢና ክንሰርሕ ወይ ኣብቲ ንዓና ተዕውተና ዝበሃል መርከብ ተሰቒልና ናብቲ ናይ ሓርነት ቃልሲ ክንከይድ ኢና ማለት እዩ። ስለዚ ንሕና እስካዕ ሕዚ ኮንትራዲክቲቭ ዝኾነ ኮንፊዝ ዝገብር ኣሕዝና ኣይኮንና መፂና ዘለና። ስጋዕ ክንድኡ ንምንታይ ኢና ንደናገር ዘለና? ስጋዕ አሁን ንምንታይ እዩ ማለት ኣይተሓተት ማለት ኣይኮንኩን፣ ግን እቶም ዝመፁ ዘለታት ክስታይ ማለት እዩ። ሕጂ ገለ ገለ ሰባት ከዓ እቶም ሕቶ እናሓተትኩም ዋላ ትመልሱ ባዕልኹም ትምልስዎ ማለት እዩ። ትመልሱ እውን ይምለስ ኣሎ ማለት እዩ። ስለዚ ንሕና እቲ ሕቶ ዝመፅእ ፅቡቕ ንዓና ክንምልሶ ዝግባኣና፣ ንዓኹም እውን ሕቶ ዝኾነኩም ናይ ብሓቂ ዘይበርሃልኩም ሕቶ ተሎ ፅቡቕ። ተዘይኮይኑ ግን ንስለ ሕቶ ተባሂሉ ሕጂ ኣይተሓዘለይ ግደይ ሓወይ፣ ኣርባዕተ ሕቶ ሓቲትካ ኣለኻ። ኣነ ካብ ዝመፅእ እዘን ኣርባዕተ ሕቶ ሓንቲ ግዜ ማይክ ምስ ሓዝካ ሕፅር ኣቢልካ ከም ፖይንት ሓደ ክልተ ሰለስተ ኣርባዕተ ኢልካ ከተቕርበን ምኽኣልካ ነርካ። ኖርማል እዩ ማለት እዩ። ንስለ ዕላል ተኾይኑ፣ ንስለ ዘረባ ተኾይኑ፣ ንስለ ዲስከሽን ተኾይኑ፣ ወይ ምሳና ብሓባር ክሰርሕ እንድሕር ደሊኻ ኮንካ ግን ኢሜይል ኣለና፣ ቴሌፎን ኣለና፣ ናይ ፌስቡክ ግሩፕ ኣለና። ኣብኡ ምፃእ፣ ኣብኡ ምሳና ዲስከስ ክትገብር ትኽእል ኢኻ ማለት እዩ። ከም ለወባ፣ ከም ምኽሪ ክትበና ትደልዮ ነገራት ተለውን እቶም ኣድሚናት ዘዳለውዎ ግዜ ሽዑ መፂኻ ክሳይ ትገብር ትኽእል ኢኻ ማለተይ። እቲ ሓደ ሓደ ሕቶታት ስቕ ኢሉ ዋላ ነቲ ዝመፅእ ተዓዛባይ ሰብ ስቕ ኢሉ ኣሰልቻዊ ክኸውን ስለ ዝኽእል፣ ትርጉም ስለ ዘይብሉ ክኸውን የብሉን። እቶም ኣድሚን ኣብ ስራሕ እዮም ዘለዉ። ንሕና እውን ኣብቲ ሓፅር ዝበለ ግዜ መልእኽትና ኣመሓላሊፍና ናብ ቦታና ክንከይድ ምእንታን ኣገደስቲ ዝበሃላ ሕቶታት እንድሕር ኣለዋ ንዐን ተሓቲትና እንተ ንምለሰን ደስ ምበለና ነይሩ። ተዘይኮይኑ ግን ንሕና ንፁር ዝኾነ ዕላማ ኣለና። ዕላማና ከዓ ምስዚ ዘሎ ኩነታት ናይ ዓድና ቀንዲ ፀገምና ሓድነት ስለ ዝኾነ በታ ንኽእላ መገዲ በታ ንሕና ዓቕምና ብዛዕባ ሓድነት ንሰርሕ ኣለና። ወላ ሓንቲ ንሕና ከም ፖለቲካዊ ሓሳብ ክነዕውቶ ኢልና ንሓደ ናህና ፖለቲካዊ ኣጀንዳ ንዕኡ ንምዕዋት ንኸዶ መገዲ የብልናን። ኣነ ንባዕለይ ውድብ ኣለኒ። እቲ ናይ ውድበይ ኣብ ዘለዎ ይፅናሕ፣ ግን ብዛዕባ ሓድነት መጀመርያ ቀዳምነት ኢመርጀንሲ ጉዳይ እሱ ስለ ዝኾነ ኣብቲ ምስ ብዙሓት ኤርትራውያን ከይነ ብዛዕባ ሓድነት ዝሰርሕ ኣለኹ፣ ኮይነ ዝሰርሕ ኣለኹ። ኣነ ብዙሕ ኦርጋናይዝ ኣለኒ። ዓደይ ናይ ንእሽተይ ቁሸት ምትእኽኻብ ኣላ፣ ኣብኣ ከይደ ይሳተፍ እየ። ናይ እምነተይ ምትእኽኻብ ኣላ፣ ኣብኡ ከይደ ብዛዕባ ናይ ቸርቸ ይገብር፣ ኣብ ናይ ውድበይ ኣለኒ፣ ኣብ ናይ ውድበይ ይገብር። ስለዚ ኣበየናይ ቦታ ከይድና እንታይ ንሰርሕ ክንፈልጥ ክንክእል ኣለና ማለት እዩ። ስለዚ ኣነ ዓይ ቀዳምነት ብዛዕባ ናይ ሓድነት ስለ ንዓይ ውድብ ሃገር ኣይኮነትን። ውድብ ናብቲ ሃገር ዘሎ ሶሉሽን ክበፅሓሉ ዝኽእል መገዲ እያ ንዓይ ውድብ። እታ ውድብ ናብ ከምኡ እንድሕር ዘይትኸይድ፣ ናብቲ ሓድነት እንድሕር ዘይተብፅሓኒ ኮይና፣ እታ ውድብ ንባዕላ ንምንታይ ባሕሪ ዘይትኣቱ? ኣየገድሸንን ንዓይ። ሕጂ ንኩላህና ኣብዚ ኣፋሕፋሕ ኢልና ዘለና ኤርትራውያን ንኩላህና ክጥርንፈና ዝኽእል ውድብ ይኹን ፅላል ይኹን እንድሕር ተፈጢሩ፣ ኣነ ከም ሻም ቀዳማይ ኣብኣ ኣለኹ። ንውድብ ኢለ ኣነ፣ ውድብ ዕላማይ ኣይኮነን። ውድብ ግን ነቲ ቀንዲ ዕላማይ መገዲ እዩ፣ መገዲ እዩ። ስለዚ እቲ ቀዳምነት ንዓይ ዘገድሰኒ ሓድነት ኤርትራውያን ስለ ዝኾነ፣ ኣብ ሓድነት ኤርትራ ክሰርሕ በዚኣ ምስኦም ተሰማሚዐ ይሰርሕ ኣለኹ። እዚኣ ንብሓድነት ኤርትራውያን ንስርሓላ። ኣጀንዳኹም እንታይ እዩ? ፕላትፎርምኹም እንታይ እዩ? ፕሮግራምኩም እንታይ እዩ? ሓደ ዝተሓቶ ሕቶ እንዲቴል እውን ኣነ ገለገለ ሰባት ትፈልጦ ይመስለኒ። ብዛዕባ ሓድነት ኤርትራውያን ዝቐርብ ፍሉይ ኣጀንዳ እንድሕር ነምፅእ ኮይና ንሕና ብዙሕ ፍሉይ ፕላትፎርም እንድሕር ኣቐሚጥና ምስ ካልኦት ዘፈላለየና ነገር ኢና ንገብር ዘለና። ምስ ካልኦት ብሓሳብ ናብ ኮምፕሮማይዝ ዘእትወና ነገር ኢና ንገብር ዘለና። ሓድነት ኤርትራውያን ንስራሕ እንድሕር ተባሂልና ነዚ እንታይ እዩ ካብኡ ዝዓቢ ፕሮግራም ኣሎ? ካብዚ ዝዓቢ ፖለቲካዊ ኣጀንዳ ኣሎ? ካብ ሓድነት ኤርትራውያን ንላዕሊ ዝዓቢ መስርሕ ግን ኣለዎ። ነዚ መስርሕ ከዓ ክኢላታት ባዕሎም ክመፁ እዮም። እቶም ክኢላታት ባዕሎም ንሕና ኣብ ባይቶ ዝሰርሑ ዘለዉ፣ ኣብ ኪዳን ዝሰርሑ ዘለዉ፣ ኣብ ኩሎም ዝሰርሑ ዘለዉ ኩሎም መሳርሕትና እዮም። ኩሎም መሳርሕትና እዮም። እቲ ሳክሰስ ስለ ዘይረኸብናዮ ኣብ ሓደ ኮይንና ክንሰርሕ፣ እቲ ሳክሰስ ስለ ዘይረኸብናዮ ኣብ ሓደ ኮይንና ክንሰርሕ፣ እቲ ዘለና ናይ ፋሕፋሕ ምባል ባዕሉ፣ እቲ ኤርትራዊ ሓድነት ፋሕፋሕ ምባል ባዕሉ እኮ እቲ ኩነታትና ባዕሉ እዩ ፋሕፋሕ ኣቢልና ዘሎ። ቦታ ኣብ ሓደ ከባቢ ኣብ ዓድና ኣብ መሬትና ነርና እንተንኸውን እኮ እዚ ኩሉ ሽግራት እውን ክፍጠር ኣይምተኻእለን ማለት እዩ። እቲ ኩነታት ካልኦት ንፋሕፋሕ ክንብል ዝፈጠሩና ግን ከም ናይ ሓሳብ ፍልልይ ዘለና፣ ከም ናይ ሽግር ዘለና ገይረ ኣይርእየናን። እቶም ዘለዉ ኩሎም ንሓድነት ዝሰርሑ ዘለዉ ናይ ሓድነት ሓይልታት ንሕና ሓደ ጨንፈር ናቶም ኢና፣ ሓደ ኢድ ናቶም ኢና። እቲ መስርሕ ግን ብኸመይ ኣገባብ እዩ ክስራሕ ዝኽእል? እዚ ነቶም ኤክስፐርት፣ ነቶም ፕሮፌሽናላት፣ ነቶም ሰብ ሙያ ዝግደፍ ነገር እዩ። ኣነ ንኡስ ዓቕሚ ካብ መጀመርያ ገነት ሓፍትና ክትብል ከላ በታ ዓቕምና ብኡ ኢና ተበጊስና ዘለና። ስለዚ እዚኣ ክብል ደልየ። የቐነለይ ክቡራት ኣሕዋት፣ ኣጆኹም፣ ኣጆና ጀጋኑ ደቂ ዓደይ። እዚኣ ዓድና እዚኣ ሰብ ኣለዋ፣ ሰብ ምህላዋ እውን እዚ ድምፂ እዚ ዝስማዕ ኣሎ። እዚ ዝስማዕ ዘሎ ድምፂ ንፀላእትና ካብ መዳፍዕ ንላዕሊ ዘርዕዶም ድምፂ፣ ድምፂ ህዝቢ ካብ ድምፂ መዳፍዕ ንላዕሊ ዘርዕድ ድምፂ እዩ። ስለዚ ብምሉእ ምትእምማን ፅባሕ ንጎ ፀላኢና ካብ መሬት ዓድና ተፀሪጉ ከም ዝወፅእ 100% ሹር እየ ኣነ፣ ርግፀኛ እየ። ከመይ ጌርና ናብቲ ሓድነት ክንመፅእ ግን ኩልና በብዓቕምና ንሕሰብ። ነዚ ክንገብር እንድሕር ኮይና ከዓ ካብ መጀመርያ ነብስና ሓራ ነውፅእ። ነብስና እታ ክንሕግዛ ንኽእል መጀመርያ ኣነ ምስ ኩሉ ፍልልያትና፣ ምስ እስላማይ፣ ምስ ካልእ ወዲ ኣውራጃ፣ ምስ ካልእ ቋንቋ ዝዛረብ፣ ምስ ካልእ ፖለቲካ ኣረኣእያ ዘለዎ ብሓባር ክሰርሕ ዝኽእል ኣቲቱድ ኣለኒ። ኣነ ነዚ ኩሉ እዚ ቻለንጅ ክገብር እየ። ነብሰይ ተፃዋርነት ክህልዋ ክእል ኣለዎ። መጀመርያ ምስ ነብስና ኢና ክንዕረቕ ዘለና ነዚ ሓድነት እዚ ክንሰርሕ ተኮይና። ስለዚ ንሕና ክንእከብ ከለና ብብዙሕ መዳይ ኢና ንሰርሕ። ሓደ መደባት ኣለና ናይ ንቕሓት ግዜ ማለት እዩ። ብባህልና ደረጃ፣ ብፖለቲካዊ ትምህርቲ፣ ብስነ ጥበብ ዝኣመሰሉ ነቶም ምሳና ዘለዉ ኣባላት ንቕሓት ደረጃ ብዛዕባ ሓድነት፣ ብዛዕባ ኤርትራውነት፣ ብዛዕባ ሃገራውነት ማዕረ ሌቨል ዝኾነ ኣይዲዮሎጂ ክህልወና ንሰርሕ ኢና። በዚ እውን ብካልእ መዳይ ከዓኒ ኣብ ከከባቢና ከዓኒ ዘለዉ ኤርትራውያን ብሓደ ክንሰርሕ ኢና ማለት እዩ። ብካልእ መዳይ ከዓ ኣብዚ ተኣኪብና ከዓ ንኩሎም ፖለቲካዊ ውድባት፣ ሲቪክ ማሕበራት፣ ውልቀ ሰባት ከዓ ንረክብ ኣለና ማለት እዩ። እታ ንሰርሓ ዘለና ስራሕ እዚኣ ነዚኣ ዘይነፀረት ኣብዛ ኣንሲ ነዚአን እንታይ ሕጉኹም እንታይ እታ ቅርፅና ሽማግለ ኣለውና። እቶም ኣባላት ከዓኒ ሴክተራት ኣለውና። ኣብተን ሴክተራቶም ይሰርሑ። መራኸቢትና ከዓኒ ኣብ መሰንጀር ኣበይ ቦታ ኢኹም? እቲ ኢንተርናሽናል፣ እዚ ዓለም ኣቀፋዊ ማለት ካ እቲ ብኣምሓርኛ ኢንተርናሽናል ይመስለኒ። ኢንተርናሽናል ንሕና ሃገራውያን ኤርትራዊ ኣብ ሙሉእ ዓለም ፋሕ ኢሉ ስጋዕ ዝሃለወ እቲ ኣክሰስ ናይቲ ሶሻል ሚድያ ተጠቒምና ከዓኒ ምስ ሙሉእ ዓለም ዘለዉ ኤርትራውያን ኢና ንራኸብ ማለት እዩ። ኣብ ኣሜሪካ ኣለና። ኣነ ኣብ ኣሜሪካ ኣለኹ። በርና ገነት ሓፍትና ኣብ ኣሜሪካ ኣላ፣ መዲና ኣብ ኣሜሪካ ኣላ። መብዛሕትና ኣብ ኣሜሪካ ኢና ንነብር። ኣብ ኣውሮፓ ኣለዉ፣ ኣብ እስራኤል ኣለዉ፣ ኣብ ካልኦት ዓድታት እውን ኣለዉ። ስለዚ ኩሉ ኣብ ዘለዎ ኤርትራዊ በቲ ዘለና ሶሻል ሚድያ ተራኺብና ብሓሳብ ኣብ ሓደ ንመፃሉ መስርሕ ኢና ንሰርሕ ዘለና ማለት እዩ። ስለዚ ኣይ ቲንክ ኣነ ብዝከኣለኒ እንታይ ንመስል ንሕና ከብርህ እየ ፈቲነ። ከመይ ኢና ንሕና ዘይበርሀ ነገር ተሎ ኣብኡ ሕቶ ተዝመፅእ ፅቡቅ ነይሩ። ማይ ፍሪ። ኦኬ፣ ታንክ ዩ ሻም፣ ታንክ ዩ ቨሪ ስታይ ጉልብሲ ነው። ኦኬ፣ ጎተና ኣለኻ? ጎተና፣ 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 ጎተና ኣለኻ ዶ? ጎተና፣ ጎተና፣ ጎተና ደቂሱ ድዩ? ወላ ጎተና፣ ዎ ጎተና ዶ ክንብሎ? ጎተና። ኦኬ፣ ጀርመን ሕዛ ጎተና ይምልስ የሎን። ካብ ግዜ ንቐስደልኩም። ጀርመን ኣለኻ ዶ? ጀርመኒ፣ ጀርመኒ፣ ጀርመኒ። ኣታ ናበይ ከይዱ ዘኻ? ጀርመኒ። ኣታ ገሊኦም ሰኻዎ ሸሪፍ እዮም ድውሉ ዘለዉ መስለኒ። ኦኬ፣ ጀርመን እዛ ጀርመን ምስ በልኩ ወላ ሒዛቶ ወዲቓ። ኦኬ፣ ሃገረይ ኣለኻ ዶ? ሃገረይ፣ ሃገረይ፣ እዛ ሃገረይ። ጋይስ፣ ኣነ ድየ ዘየሎ ዋላ ንሳቶም እዮም ዘየሎ? ኣነ እኮ ሪኦም የሎ። ሃገረይ ከለኻ ዶ? ሃገረይ። እምባ፣ ክጥዕም ሽም ገሊኦም ባዴላ ደይፅውር ኣስማት ሒዞም መፂኦም ስሚክ ደይሕዙ። ሃገረይ ኣለኻ ዶ? ወላ እሱ እውን ወዲቑ ጋይስ። ኣታ ገለ የጓኒፍዎም ዘመ ዝብሎም ሽሞም ክፅውዖም ከለዉ ኩሎም ይወድቁ። ኦኬ፣ ሰኒት ኣለኻ ዶ? ሰኒት። ቢዋይስ ክነጥር ኮንኩን ምናልባት ሬት ከይህልዎም ኣጋይሽ ስለ ዝነበሩና ቸክ ይበርክ። ሪሊ? ኦ ማይ ጋድ፣ ሌት ሚ ትራይ። ሜቢ ክኸውን ይኽእል፣ ኣነ ረሲዐ እንዲ። ከምቲ ናይ ምስታይ ኣምሲሉኒ። እስከ ጽናሕ። ኣነ፣ ኦኬ፣ ነዚ እኮ ሃገረ ኣልየሉ ኣለኹ። ኣበይ ኣሎ እቲ ሃገረይ? ሕጂ ኣለኻ ዶ? ሃገረይ? እስከ ጀርመን ክሪኦ። ጀርመኒ። ኦኬ። ጀርመኒ ሕጂ ኣለኻ ዶ? ሪሙቭ ገይረልካ ኣለኹ። ረሲዐ እንዲ ስታይ ከም ኣለኹ፣ ኣለኹ፣ ኣነ ሕጂ ኣለኹ ዶ፣ ቢዋይ? ኣለኻ ጀርመኒ። ረሲዐ ሬት ከም ዘለኩም። ኸላ ዋላ ኩላኹም ዶ ሬት ክስታይ ከም ብለልኩም። ናባኻ ሕጂ ጀርመኒ ብል። ኦኬ። ኣብዚ ንዓና ዒራዒሮ እቲኻ ትፃወተልና ኣብዚ ቢዋይ? ኣታ ሰላም ኩላትኩም፣ ሰላም፣ ሰላም። ሕጂ ከለኹ ዶ ሓደ ሓደ እስከ ሃቡና። ቀይሕ ሂብና ከይከውን ከዓ ሕጂ ሓደ ሓደ ፀሓፉለይ እሞ በጃኻትኩም። ኦኬ፣ ኣነሲ፣ እታ ሕቶ ዋላ ክትግደፍ ምኽኣለት ግን ኢደይ ዊጥካ በልኩ ኢለ እሞ፣ ቅድም ኣቢለ እንዳኣትየ ደቂ ኣንስትዮ ጥራሕ ክዛረባ ስለ ዝሰማዕኩወን፣ ሻም ከዓ ሕጂ ኣጋጣሚ መፅዩ፣ ንእግሪ መንገደይ እውን ሰላም፣ ሻም፣ ንሻም ንፋለጥ ኢና። ጎይትኦም እየ፣ ጎይትኦም ጀርመን ካብ ላስ ቬጋስ እየ። ሻም፣ ከመይ ኣለኻ? ኦኬ፣ ኣብ ሕቶይ ክኣትየ። እተን ደቂ ኣንስትዮ ናይ ኤውሮጳ ኣብ ጽቡቕ መንገዲ ከዳ ኣለዋ እሞ፣ ደቂ ኣንስትዮ ጥራሕ መሲሉ ነይሩ ዕዱማት፣ ተጋግየ። ሕጂ ምስኣተን ከም ጨንፈር ኮንኩም ዘይትሰርሑ ምእንታን ስራሕ ክቃለል ክትብል እያ እታ ሕቶይ ነይራ። ግን በዓል ሻም ኣብኡ ስለ ዘለኹም ኣይደኖ ከም ክትምልስዋ እንድሕር ደሊኹም መልስዋ። ንሳተን ነቲ ኩሉ ውድባት ፋሕ ኢሉ ዘሎ ህዝብና ኣብ ምጥርናፍ ይጓዓዛ ኣለዋ። ኣድማዒ ስራሕ ይሰርሓ ኣለዋ እሞ ጨንፈር ናተን ኮይንክን ዘይትሰርሓ ክብል እየ ደልየ ነይረ እሞ እንድሕር ክትምልስዋ ደሊኹም መልስዋ። ደሓን ተይልኩም ከዓ ደሓን። የቐንየለይ። ማይክ ፍሪ። እሞ ክቡራት ኣጋይሽ ኣላ እሞ ሓደ ድምልሶ ኣሎ ካባኻትኩም ኣሎ ድዩ? እንደ ሰለስተ ተጠቒሰ ነረ መስለኒ፣ ሰለስተ ሰብ ኣለኹም ማለት እዩ። ኣብቲ ኣብዛ ናይ ጎቲ ሲ ኣብዛ ናይ ጎይታኦም ናይ ጀርመን። ጀርመኒ ኦኬ። እዚ ፅብቕቲ ሓበሬታ ንሕና ቀንዲና ነዚ ከምዚ ምክንያቱ ንሕና ምስ ኩሎም ሓድነት ኤርትራውያን ብሓባር ክንሰርሕ፣ ምክንያቱ እቲ ሽምና ባዕሉ ሓድነት ኤርትራውያን እዩ። ሓድነት ኤርትራውያን ንምርግጋፅ ኢና ንሰርሕ ዘለና። ስለዚ ብጣዕሚ ደስ ዝብል እዩ። ብዝተኻእለና መጠን ምስአን ክንራኸብ ኢና። ኣጋጣሚ ካብኣተን ኣብዚ እንድሕር ደኣ ኣለዋ ኮይነን ከማን ንራኸበሉ መገዲ ሓበሬታት ሂበናና ፅቡቕ። ካልእ ከምዚታት እንድሕር ኣሎ ከዓ ኣነ ሕጂ ቀንዲ ንምንታይ እየ መፅእ፣ ከምዛ ናይ ጀርመን ካልእ ጨንፈራት ንሕና እቲ ኩነታትና ባዕሉ ኣጋጣሚ እቲ ዘበን ዝፈጠሮ ሶሻል ሚድያ እቲ ናይ ግሎባል ዓለም ከራኸበና ስለ ዝኸኣለ እምበር ፀላእትና ከልክዕ ከም ደቂ ከም ጨው ምድሪ እዮም ዘርእዮምና ነይሮም። ኣብ ፈፂምና ተራኺብና ብቐረባ፣ እቲ ብቐረባ ዘይምርኻብ እውን ናይ ባዕሉ ፅልዋ ስለ ዘለዎ ነው ማለት እዩ። ልክዕ ከምዚ ናህና ስምዒት ዘለዎም፣ ከምዚ ናህና ዓይነት ዕላማ ዘለዎም ዝሰርሑ ኣብ ዝተፈላለየ ዓለማት ካልኦት ስለ ዝህልዉ እዚ ሚድያ ምምፃእና ባዕሉ ንኸምኡ ይጠቕመና። ስለዚ ካልኦት ከም ጀርመን ሓውና ኣብ ከባቢኹም ዘሎ ብዛዕባ ሓድነት ዘሎ ምንቅስቃስ ኩሉ ሓብሩና፣ ምስኦም ተራኺብና ብሓባር ንሰርሕ። ወይ ንሕና ናይ ካልእ ከነዕውቶ ዘበገስናዮ ካልእ ዕላማ የብልና። ንሳት ዕላማና ማለት እዩ። ስለዚ እቲ ብሓደ ወገን ዘሎ ካልእ ናህና ካልእ ኢድ እዩ ማለት እዩ። ጥራሕ ከመይ ጌርና ንራኸብ። ብጣዕሚ ዘ ቤስት እዛ ናይ ጎይቶም ሓውና ቴንክ ዩ። ፅቡቅ ሓሳብ እዩ። ካልኦት ካብተን ደቂ ኣንስትዮ ምሳና ዘለኽን ነዚኣ ተወሳኺ ተለክን ማይክ ከገድፈለክን። ማይክ ፍሪ። ገራያ ስታይ ኣቢለያ ኣለኹ። መን እዩ ጎተና ኣለኻ ዶ? ጎተና ወላ ሪሙቭ ኦል ኤድ ስታይ ኣቢለያ ኣለኹ መስለኒ። ሃገረይ እስከ ሕዛ ሃገረይ ሃገረይ ይብልካ ንሬድ ሃገረይ እስከ ሬድ ኦኬ ሕጂ ነርከ ሬድ ይብልካ ንሃገረይ ሃገረይ ኣለኻ ዶ? ሃገረይ ኢንዲያና ኸ ኖ ሌት ሚ ቸክ። ኢንዲያና ኣለኹ ኣለኹ። ከመይ ትበሉ ከመይ ትበሉ? ኦኬ ሕጂ መፅየ ዶ? ስማዕ ዶ ኣለኹ? ኢንዲያና ኣለኻ ኣለኻ ኣለኻ። ኦኬ ብጣዕሚ ፅቡቅ ሰሚዕና ካብዞም ኣሕዋትና። እዚ ሻም ክገልፆ ዝፀንሐ ኣብዚ ኣብ ዩናይትድ ስቴትስ ሓደ 11 ከተማታት ኣለና ብስም ደለይቲ ፍትሒ ዝብል እዩ ቆይሙ። ድሕሪ ላምባዱሳ ልክዕ ከም ንስኻ ትብሎ ዘለኻ እዩ። እተን ከተማታት ሳንዲያጎ ኣላ፣ ሲያትል ኣላ፣ ደንቨር ኣላ፣ ኢንዲያና ኣላ፣ ኢንዲያናፖሊስ፣ ሚኒያፖሊስ፣ ኖርዝ ካሮላይና፣ ኣብ ፐንስልቫንያ ክልተ ከተማ ኣለዋ። ሓንቲ ሃሪስበርግ፣ ሓንቲ ፊላደልፊያ። ከምኡ እንዳበላ 11 ከተማታት እየን። ካልኦት እውን ኣለዋ ዝተተሓዛ። ልክዕ እቲ ንስኻትኩም ትብልዎ ዘለኹም the same መደብ እዩ። ኣብዛ ዘለናዮ ከተማ ውድባት ዘይውድባት ደላይ ፍትሒ ዝኾነ ይጠርነፍ። ከነበርክቶ ንኽእል ከዓ ኣብ ዘለናዮ ዓዲ ኮይንና ኢና። ሕጂ ግደይ ኣብ ክንዲ ካልእ ሕቶ ዝሓትት ግዲ ኢንዲያና እዩ። ናይ ኢንዲያና ነግረኩም ነይሩ ብሓደ ኢኹም ዘለኹም። እቲ ሻም ዝገልፆ ዝፀንሐን ኣብ ኢንዲያና ብስም ደለይቲ ፍትሒ ወይ ድማ ኣብ ሰሜን ኣሜሪካ ዘለና ሓደ እቲ ዓላማና ሓቢርና ክንሰርሕ ንኽእል ኢና። ኣቦ ወንበርና ኣብ ደንቨር ዝነብር ፀጋይ ነጋሽ ይበሃል። እንድሕር ትፈልጥዎ ኮንኩም ዘይፈልጥዎ ከዓ ካልእ መኮነን ሽሙ ኣሎ ዋና ፀሓፊ ኣብ ኖርዝ ካሮላይና ራለይ። ዘሰይም እዩ። ኣብ ዘዘለናዮ ከተማ ንጠርነፍ፣ ከምኡ ጌርና ህዝብና ደላይ ፍትሒ ዝኾነ ሓቢሩ ኦኬ። ዝብል እዩ። እንዳነ እስከ ትሰምዓኒ ኣለኻ እንዳነ ክቡር ሓው? ይሰምዓካ ኣለኹ። ኦኬ። ኣብዚ እንዲያና ወዲ ዜና ትፈልጦ ዲኻ? ሙሴ? እወ፣ እፈልጦ እየ። ምሳኹም ኣሎ ምንቅስቃስ? ኣሎ ምሳና። እወ፣ እሞ ብኡ መገዲ ክረኽበኩም እኽእል ኣነ? ኤግዛክትሊ። ሕጂ ወዲ ዜና ኣሎ። እወ፣ እወ። ብኡ መገዲ ክንራኸብ ንኽእል? እወ፣ እወ። ወዲ ዜና እንድሕር ርኢኻዮ፣ ዝሓለፈ ናይ ይኣክል ናይ ኢንዲያና መሪሑ ጭርሖ ክገብሩ ከለዉ ርኢኻ ኣለኻ ኣብቲ ፌስቡክ። ኦኬ? ሕጂ እሱ ስለ ዘሎ ሓቢርና ንኸደሉ መንገዲ ጽቡቕ እዩ። ተወሳኺ እየ ዝነግረካ ዘለኹ፣ እዚ ዘለና ነቲ ሒዝኩሞ ዘለኹም ሓቢሩ ምስኡ ዝኸይድ እዩ። ኦኬ? ሓሳብ እዩ። እቲ ውድባት ዓዲ ምስ በጻሕና ከም ፓርቲ ኮይኖም ክመርሑና ክእሉ ክብሉ ክእሉ። ኣብዚ ሰዓት እዚ ግን ህዝብና ዘድልዮ ተጠርኒፉ ነዚ ጋኔናዊ ስርዓት ህዝብና ዝህልቕ ዘሎ ከመይ ጌርና ነጥልፎ። ሕጂ ድማ ትማሊ መመኽነይታ ገይሩ፣ ቱርኪ መጽያ ዶ ሱዳን መጽያ ዶ፣ ንእስላም ትሕግዝ ኣላ ዶ ዝብል እቲ ናይ ቀደም ናይ ንሕናን ዓለማናን መንፈስ ኣምጺኡ ንህዝቢ ክበታትን ወይ ኲናት ክዘርእ ወይ ድማ ሓይሊ ናይ ኢትዮጵያ ኣብ ኤርትራ ከእቱ ንዝመሃዞ እዩ። እሞ እዚ ክንጓየ ኣለና። ትብሎ ዘለኹም ትኽክል እዩ። ንህዝቢ ክመሃር ኣለዎ፣ ክፈልጥ ኣለዎ። ኣብ ሓደጋ ከም ዘለና፣ ንስኻትኩም ኢኹም ካብ መናእሰይ ክትመርሕዎ ትኽእሉ። ታንክ ዩ። እኔ ኢልኩም ዝሰማዕኩምኒ የመስግን። ኦኬ፣ ኦኬ። ኣነ መጽየ ዶ ጋይስ? ንኩላኹም ሕጂ ሬድ ኣልየልኩም ኣለኹ። ገሊኹም ተልዕልዋ እንድሕሪ ኣብያትኩም፣ ወጺኹም እተውኹም። ሬድ ኣልየልኩም ኣለኹ ንኩላኩም። ኣብዚ ኢንዲያና ዝብሎ ነበረ ትምልእሉ ኣለኩም ዲ ጋይስ? ኣለኩም ዶ? ወላ እስታይ ኣቢልኩም ሰምዑኒ ኣለኹም? ሰምዑኒ ዘለኹም ሻም ኣለኻ። ጋይስ፣ ሓደ ሓደ እስከ በሉ ሰምዑኒ ዘለኹም? ኣነ ኣለኹ ዶ ጋይስ? ኣነ ኣለኹ ዶ? ኦኬ፣ ኣነ ኣለኹ ምሽ? ኦኬ፣ እሞ ሳቶም ማለት ኣብዚ ክዛረቦ ኢንዲያና ዝጸንሕስ ኣለኩም ዶ? እስታይ ትብሉ ትምልእሉ ወይ ገለ ትብልዎ ካብቶም ኣጋይሽ፣ ክቡራት ኣጋይሽ፣ የስ ኖ በሉኒ። ከምኡ ተኾይኑ ናብ እስታይ ክንከይድ ኢና። ጎተና ነይርካ፣ ጎተና ኣለኻ ዶ? ጎተና፣ ጎተና፣ ጎተና። እሞ ካብ መን ይሰንፍ ክበካ? ግደይ ኢዱ ሓፍ ኣቢሉሉ እሞ ካብ መን ይሰንፍ ኣለኻ ክበካ ዶ ንዓኻ? ክትምልኣሉ ንዑ። ካብ መን ሰኒፈ? ካብ መን ሰኒፈ ኣለኻ ዶ? ካብ መን ሰኒፈ? ካብ መን ሰኒፈ? ትምልስ የለኻን ወይ ሓደ ሓደ እስከ ግበረለይ። ፍሪዝ ገራትካ ይብልካን እኮ ሬድ መስለኒ። Let me try. I don't know. ኦኬ፣ ሬድ እስከ ኣይነበረካን ካብ መን ሰኒፈ ሬድ። ካብ መን ሰኒፈ ኣለኻ ዶ? ትደልያ ድኻ ትምላእ ኣለካ ድዩ? ኣብቲ ዝብሎ ነበረ ኢንዲያና ወላ ኢድካ ሓፍ ኣቢልካ ርእየካ እየ ካብ መን ሰኒፈ። ኦኬ፣ ማይበላ ኣለኻ ዶ? ማይበላ፣ ማይበላ። ኣለኹ ቢዋ ዝሓወይ። ኦኬ፣ ናባኻ በል ማይበላ። ኦኬ፣ ታንክ ዩ። ኣይ፣ ሕቶ ገለ እኳ የብለይን፣ ግን ኣብታ ኢንዲያና ዝብላ ነበረ። እወ፣ ቅድሚ ሕጂ እውን፣ ባይ ዘ ወይ ሻም ከመስግነካ እፈቱ። እቲ ዝሃብካዮ ክስታይ ዓንተወይ እውን ከምኡ እየ ዝብል ነይረ ኣነ። ክሊር ዝኾነ ነገር ሲ፣ ወሓለ ዝኾነ ዘረባ ኣምፂና ሳይንጠዋውዮ ከም ዘለዎ ንቀበሎ እሞ፣ ታንክ ዩ ንስለ ጽቡቅ ጌርካ ዘብራህካ ኣሎ። ኣብታ ናይ ኢንዲያና ግን፣ ቢዋይዝ ዶክተር ገብረ እውን እኮ ቅድሚ ሕጂ ብዙሕ ግዜ ክስታይ ገይሩላ ነይሩ። እታ ናይ ዴንቨር ዝበላ ተዘይተጋጌ በዓል ዶክተር ገብረ ዘለዋ፣ ዶክተር ገብረ ጠፊኡ ኣሎ ሕጂ ዳኖ ሳምሃው ቢዚ ኮይኑ ኣሎ መሰኒ እምበር፣ ኣላ እታ ናይ ዴንቨር ዝበላ። ሕጂ ከዓ ናይ ኢንዲያና ጽቡቅ ኣብሪህልና፣ ናይ በዓል ሻም ከዓ እናሃለ ሕጂ በዓል ገነታ፣ ብጣዕሚ ዝምስገን ነገር እዩ። እሱ እዩ እቲ ዝድለ። ውድብ ገለ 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 ኣይኮነን። ሕጂ ብዘለናዮ ተጠርኒፍና ደሓር ብሓንሳእ ኮይንና ከመይ ጌርና ነድምዕ ስለ ዝኾነ ወላ ሓንቲ ዝውስኸሉ ነገር የብለይን። ቅዱስ ተግባር ስለ ዝኾነ እዚ ከምዚ ሓይሊ ዕማም ሒዛቶ ዘላ ተመሳሳሊ ንሕና ደኣ ኣብ ሕድሪ ጀጋንና ትሕቲ ጽላል ጀጋንና ኮይና ንጀምሮ እምበር ሲሚላር ማለት እዩ። ኩልና ሓደ ግሩፕ ኢና። ድሌትና ሓደ፣ መትከልና ሓደ ስለ ዝኾነ እቲ ዘድሊ ክንሓብር ዝበለ ሰብ ሕራይ ኢልካ ምስኡ ተሓዊስካ ምሕባር ተዘይኮይኑ ካልእ፣ ቻለንጅ ዝኾነ ሕቶታት ገለ ደሓር ነርክበሉ ከምዚ ኢንዲያና ክብሎ ዝጸንሐ ሕጂ እቲ ናይ ውድብ ዋ ውድብ ሕጂ ግን እቲ መድረኽ እዚ ከምኡ ይጠልብኒ። ሕጂ መድረኽ ዝጠልብ ዘሎ ሓቢርና ብኸመይ ንሰርሕ እዩ፣ ክብል ፈቱ። ኤኒወይ ገነት፣ ደሓን ዋላ ፕራይቬት ተረኺብክኒ ፅቡቕ ነይሩ። ሲያትል ኤርያ ተለኺ ጎረቤትኪ እየ። ኣብቲ ሕድሪ ጀጋኑ ሓይሊ ዕማም እውን ኣለኹ። ኤኒወይ ፕራይቬት ርኸብኒ እሞ ናይ ሎንግ ታይም ወዲ ሲያትል እውን ስለ ዝኾንኩ ፕሮባብሊ ንፋለጥ ንኸውን። ኤኒወይ ብፕራይቬት ክንራኸብ ኢና እሞ ኣነ እውን ዘድሊ ሓበሬታ ምትሕብባር ክገብር እየ። እሱ እዩ ክብል ደልየ። የቐንየለይ። ማይክ ፍሪ። ኣለኹ ደ ገነት ኣትየ ኣለኹ መስለኒ። ያ ያ፣ ኣለኹ ኣለኹ። ሓራይ ሓራይ ክቡር ሓፍ፣ ኣብ ሲያትል እየ ዘለኹ ኣነ። እንድሕር ረኺብካዮ ወይ መሰንጀር ወይ ዝኾነ ነገር ርኸበኒ እሞ ክንራኸብ ኢና። ፅቡቕ ፅቡቕ ሓሳብ እዩ። ንቐፃሊ ሓቢርና ንስራሕ እንዳተመሃሃርና። ቴንክ ዩ። ኦኬ ታንክስ። መን ኣለኻ? ግደይ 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 ኣለኻ፣ መፂኻ ኣለኻ ግደይ፣ ሻምበል ግደይ ኣለኻ ዶ ግደይ? ግደይ ግደይ ኣለኻ ዶ ሰምዓኒ? ሬድ ኣለካ ድዩ ግደይ? ሚት ትብል ኣላ፣ ሕዝ ኣብለካ ኣሎ፣ እስከ ክርእየካ። ኣይነበረካን ግደይ ሬድ። ግደይ ሕዛ ተደሊኻ ሕዛ። ግደይ ግደይ ኢድካ ሓፍ ኣብሎ። ግደይ ግደይ ኣለኻ ዶ? ግደይ ሬድ ኣሎ። ሕጂ መፅያ፣ ሕጂ መፅያ። ዲዋይ ሬድ ነይሩኒ። ኣይነበረካን፣ ኣይነበረ ቼክ ይኸው ሕጂ ኣይትረአ እንዳ ማይክ ኢለ ካብቲ ማይክ ታሕቲ ሬድ ከም ዘለኒ እኮ ኣውፂኡልካ ኣሎ ፅሑፍ በዓሉ። ኦኬ፣ ጎ ጎ። ብዝኾነ ኖ፣ ኣነ ኣብቲ ናይ እንታይ ክስታይ ድየ ዘለኹ፣ ኣብቲ ናይ ሪቶ ግን ክህብ እየ። ዲዋይስ ታንክ ዩ። ኣብቲ ሪቶ ክመፅእ እየ። ባይ። ሓጎስ ሓጎስ ኣለኻ ዶ? ሓጎስ ሓጎስ ኣለኻ ዶ? ሓጎስ ሓጎስ እሞ እታ ናይ ሰብ መፅየ ኣለኹ። ክቡራት ኣሕዋት መፅየ ኣለኹ። ሶሪ፣ ያ ኣውፅኣትኒ ፀኒሓ ኣጋጣሚ፣ ሶሪ፣ ይቅርታ ሓትት። ያ ዝኾነ ሕቶ እንድሕር ኣሎ ክምልስ እየ። እቲ ሕቶ ኣይሰማዕክዎን ክቡራት ኣሕዋት፣ ግን እቲ ዘሎ ሕቶ ንገረኒ እሞ ኣድሚን ክምልስ፣ ማለት እቲ ንዓይ ዝምልከተኒ እዚ ክምልስ እየ።